ናብ ጸሎት መንፈስ ክንኣቱ ኢና። ኩላትና በቦታና ክንሕዝ ኢና፣ በጀካ ዲያቆናት። ሃሌሉያ። ኣምላኽና ሰናይ። ሃሌሉያ። ኩላትና ኣብ ጸሎት መንፈስ ንኹን። ሃሌሉያ፣ ሃሌሉያ። ኤራማናማናማሶ። ሃሌሉያ። ኣምላኽና ሰናይ። ሃሌሉያ። ንጉስና ኣብ ማእከልና ኣሎ። ሃሌሉያ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎ፣ ነቶም ዝደልይዎ ድማ ዓስቢ ከም ዝህቦም ክኣምን ይግባእ። ሃሌሉያ። እቲ ቅዱስ ንጉስ ኣብ ማእከልና ኣሎ። ሕጂ ኩላትና ሓሳባትና ጥርንፍ ኣቢልና ናብ ቅድስተ ቅዱሳን ንእቶ። ሃሌሉያ። ሃሌሉያ። Thank you, Holy Spirit. ኣዚኻ ሰናይ ኢኻ ንጉስናን ኣምላኽናን። ዕድል ሂብካና ኣለኻ በዛ መዓልቲ እዚኣ ጎይታ። ስለዛ ሓዳሽ መዓልቲ ኣዚና ነኽብረካ ኣለና። ኣሕዋተይ ኩላትና ኣምላኽና እዛ መዓልቲ እዚኣ ሂቡና እዩ እሞ እስኪ ደስ እንዳበለና ንኣምላኽና ነመስግኖ። ንሱ ሰናይ ኣምላኽ እዩ። ሃሌሉያ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልካ ተወዳዳሪ፣ ስምካ ይባረኽ ኣብ ሰማይ ምድሪ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልካ ተወዳዳሪ፣ ስምካ ይባረኽ ኣብ ሰማይ ምድሪ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልካ ተወዳዳሪ፣ ስምካ ይባረኽ ኣብ ሰማይ ምድሪ። ኣምላኸይ ንስኻ ሰናይ ኢኻ። ብኣኻ ነብስና ባህ ይብላ። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ። ሃሌሉያ። እግዚኣብሔር ኣምላኸይ፣ ኣብ ህልውናኻ ሓጎስ ኣሎ። ኣብ ህልውናኻ ሰላም ኣሎ። ደስ እንዳበለና መስዋእቲ ምስጋናና ናባኻ ነቕርብ ኣለና። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልካ ተወዳዳሪ፣ ስምካ ይባረኽ ኣብ ሰማይ ምድሪ። ከምዚ ናትካ ገይሩ ዘፍቅር ኣይረኣኹን፣ ኣነስ ኣይረኣኹን። ከምዚ ናትካ ገይሩ ዝሓሊ ኣይረኣኹን፣ ኣነስ ኣይረኣኹን። ንስምካ ክባርኾ እየ ኣነ ኩሉ ግዜ፣ የሱሰይ እንተ ዘመርኩልካዩ ዝዓርፍ ውሽጠይ። ንስምካ ክባርኾ እየ ኣነ ኩሉ ግዜ፣ የሱሰይ እንተ ዘመርኩልካዩ ዝዓግብ ውሽጠይ። ከምዚ ናትካ ገይሩ ዘፍቅር ኣይረኣኹን፣ ኣነስ ኣይረኣኹን። ከምዚ ናትካ ገይሩ ዝሓሊ ኣይረኣኹን፣ ኣነስ ኣይረኣኹን። ንስምካ ክባርኾ እየ ኣነ ኩሉ ግዜ፣ የሱሰይ፣ እንተ ዘመርኩልካ'ዩ ዝዓርፍ ውሽጠይ። ንስምካ ክባርኾ'የ ኣነ ኩሉ ግዜ። የሱሰይ፣ እንተ ዘመርኩልካ'ዩ ዝዓግብ ውሽጠይ። የሱስ ክርስቶስ ጎይታ እዩ። ንኣምላኽ እንተ ዘመርናሉ፣ እንተ ዓለልናሉ ይግብኦ እዩ ኣሕዋተይ። ምኽንያቱስ ንሕና ውሉድ ልዑል ኣምላኽ ኢና። ክብሪ ንኣምላኽ ይኹን። ሓደ ቃል ከንብብ እየ እሞ እንደገና ድማ ንጎይታ ከነመስግኖ ኢና። ተረዲእና ግን ቃል ኣምላኽ ሒዝና ከነመስግን ኢና። ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ፣ ስለቲ ግብርታት ሓይሉ ኣመስግንዎ፣ ከም ብዝሒ ዕቤቱ ኣመስግንዎ፣ ድምፂ መለኸት ኣመስግንዎ፣ ብበገና ብመሰንቆ ኣመስግንዎ፣ ብኸበሮ ብሳዕስዒት ኣመስግንዎ፣ ብቓና ኣውታር ብእልልታ ኣመስግንዎ፣ ጭልጭል ብዝብል ጸናጽን ኣመስግንዎ፣ ብጥዑም ዝደሃዩ ጸናጽን ኣመስግንዎ። እስትንፋስ ዘለዎ ኩሉ ንእግዚኣብሔር የመስግን። ንእግዚኣብሔር ኣሕዋተይ፣ እዛ ትንፋስ እዚኣ ስለ ዘላትና ጥራይ ከማን ከነመስግኖ ይግባኣና እዩ። ኣብ ማእከልና ከመስግን ኣይክእልን እየ ዝብል ሰብ ክህልወና ኣይግባእን። ምኽንያቱስ እዛ እስትንፋስ እዚኣ ዝሃበየካ ኣምላኽካ እዩ። ብጥዕና ዝሓለወካ ኣምላኽካ እዩ። እዛ መዓልቲ እዚኣ ክንርኢ ዝሃበና ኣምላኽና እዩ። ስለዚ ነዚ ኣምላኽ እዚ ምስጋና ይግብኦ እዩ። ንኣምላኽና ሒዝኩሞ ዝመጻኹም ምስጋና ኣሕዋተይ። ማርያም ከምዚ ገይራ ንኣምላኻ ኣዝያ ስለ ዝፈለጠቶ፣ ነቲ ቅዱስ ኣምላኽ ኣዝያ ስለ ዝተረድኣ፣ ብፍቕሩ ውሽጣ ስለ ዝሓመመት፣ እቲ ዝኸበረ ቅዱይ ቅብኢ ሒዛ መጽያ። ኣብ እግሪ ክርስቶስ ድማ ሴራቶ። እቲ ቃል እንታይ ይብል? እቲ ዝተሰብረ ነገር፣ እቲ ዝተሰብረ ነገር እንታይ ኣምጽኡ? ጥዑም መኣዛ ሽቶ። ሃሌሉያ! ሎሚ ካብ ዝተሰብረ ልቢ፣ ካብ ዝተረድኦ ልቢ፣ እስኪ ንኣምላኽ ዝኸውን ምስጋና ኣሕዋተይ። ብኸናፍርኩም ንኣምላኽኩም ኣመስግንዎ። ሃሌሉያ ኣቦ፣ ነመስግነካ ኣለና። ተረዲእና ባህ እንዳበለና ነመስግነካ ኣለና። ጎይታ፣ ስለ ጥዕናና ተመስገን። ውሉድ ስለ ዝገበርካና ተመስገን። ካብ ጸልማት ናብ ህይወት ስለ ዘእተኻና ተመስገን። ብደምካ ስለ ዝዓደግካና ተመስገን። ውፅኣት ሓራ ስለ ዝገበርካና ተመስገን። ሃሌሉያ። ተስፋ ዘለና ሰባት ስለ ዝገበርካና ተመስገን። ኣምላኸይ፣ ውዕለትካ እሞ ብምንታይ ክንገልጾ? ደስ እንዳበለኒ ግን ጎይታ፣ ኣብ ማእከል ጉባኤ ንስምካ ይቕድሶ ኣለኹ። ሃሌሉያ። ዝተረድኦ ምሳይ ኮይኑ ንኣምላኹ ምስጋና የምጽእ። ሃሌሉያ። ኣታ ቅዱስ ኣምላኽ፣ ንስኻ እኮ ቅዱስ ኢኻ። ንስኻ እኮ ሓያል ኢኻ። ንስኻ እኮ ዘለዓለማዊ ኢኻ። ንስኻ ድማ ጎይታ ተስፋ ሂብካና እንደገና ክትመጽእ ኢኻ ክትወስደና። ሃሌሉያ። ኣቦ ናተይ፣ ደስ እንዳበለና መስዋእቲ ምስጋናና ንስውኣልካ ኣለና። ይግብኣካ እዩ ጎይታ የሱስ። ሰላምና ወሓዚ ጌርካዮ ጎይታ፣ ተመስገን። ሃሌሉያ። እስኪ ኣሕዋተይ፣ ሕጂ ድማ ስለ ምድሓንኩም ንኣምላኽ ኣመስግንዎ። ረኣዩ እሞ ኢሉ ናይ እግዚኣብሔር ቃል፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ኣፍቀረና። ሃሌሉያ። ተፈቒርካ ኢኻ ብሩኽ ሓወይ፣ ተፈቒርኪ ኢኺ ብርኽቲ ሓፍተይ። ሃሌሉያ። ኣምላኸይ፣ የመስግነካ ኣለኹ። ኣብ መስቀል ኩሉ ተፈጸመ ኢልካ ወዲእካ ኢኻ እሞ ተመስገን። ምስ መላእኽቲ ሓቢረ ቅዱስ እብለካ ኣለኹ፣ እታ ልዑል። ሃሌሉያ። ቅዱስ ኢኻ እግዚኣብሔር ኣቦ፣ ቅዱስ ኢኻ ሓያል ኣምላኸይ። ደስ እንዳበለኒ መስዋእቲ ምስጋና ይስውኣልካ ኣለኹ። ነፍሰይ ንእግዚኣብሔር ባርኺ። ኣሕዋተይ፣ ንኣምላኽኩም ባርኽዎ። ነፍሰይ ንእግዚኣብሔር ባርኺ፣ ዝተገብረልኪ ኩሉ ኣይትረስዒ። ሃሌሉያ። እንዳተረዳእና ነመስግነካ ኣለና። ንስኻ ሞይትካ ንዓና ህይወት ሂብካና ኢኻ ወዲ ኣምላኽ። ክብሪ ነምጽኣልካ ኣለና። ሃሌሉያ። ክብሪ ነምጽኣልካ ኣለና። ንጉስና፣ ክብሪ ነምጽኣልካ ኣለና። ከም ጥዑም መኣዛ ሽቶ ምስጋና ንዓኻ ይኹን ብሩኽ ኣምላኸይ። ሃሌሉያ። ሒዝኩሞ ዝመጻኹም ምስጋና ሰውኡሉ ብሩኻት ኣሕዋተይ። ሃሌሉያ። ሃሌሉያ። መንፈስ ቅዱስ ኣፍልጦ ንህበካ ኣለና። መንፈስ ቅዱስ ኣፍልጦ ንህበካ ኣለና። በዛ መዓልቲ እዚኣ ንስኻ ጥራሕ ተረአ። በዛ መዓልቲ እዚኣ ኣብዚ ጉባኤ ንስኻ ጥራሕ ክበር። ኩሉ ንዓኻ ዘየኽብር ዘበለ ብኢየሱስ ክርስቶስ ያው ስም ካብዚ ጉባኤ ክለዓል እእዝዝ ኣለኹ። ልዕል ዝበለ ኩሉ ንዓኻ ዘይግዛእ ብኢየሱስ ክርስቶስ ስም ካብዚ ጉባኤ ክለዓል እእዝዝ ኣለኹ። ሃሌሉያ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ምጽንናዕ ንዘድልዮ ምጽንናዕ፣ ፈውሲ ንዘድልዮ ፈውሲ፣ ሓይሊ ንዘድልዮ ሓይሊ፣ ጎይታ ብኢየሱስ ክርስቶስ ያው ስም ንህዝብኻ ከከም ዘድለዮ ጌርካ ክዝንን ክትፍውስ፣ ብማእከልና ከም ድላይካ ጌርካ ክትሓልፍ ጉባኤ ኩሉ ንዓኻ ኣሕሊፍና ንህበካ ኣለና። እስኪ ኣሕዋተይ ሕጂ ድማ ንጸሊ። በዚ ሰዓት እዚ ዝግበር ኣገልግሎት ኩሉ ንኣምላኽና ኣሕሊፍና ንሃቦ። እቲ መንፈስ ክህሉ ከሎ ጥራሕ እዩ ጥዑም። ሃሌሉያ። ንጸሊ በዚ መዓልቲ እዚ ዘገልግሉ ኩሎም ኣሕዋትና። ሃሌሉያ። ኣቦ፣ ሕጂ ድማ ብመዝሙር ዘገልግሉና ኣሕዋትና ንዓኻ ኣሕሊፍና ንህበካ ኣለና። ቃልካ ሒዙ ዝመጽእ ሓው ንዓኻ ኣሕሊፍና ንህበካ ኣለና። ኩሉ ዝግበር ምንቅስቓስ እግዚኣብሔር ኣቦ ብመንፈስ ቅዱስካ ዝተሰነየ ክኸውን፣ ንስኻ ጥራሕ ክትከብር፣ ኩሉ ጉባኤ ንዓኻ ኣሕሊፈ እህብ ኣለኹ። ንስኻ ብሩኽ ኣምላኽ ኢኻ፣ ስለ ስምካ ኢልካ ትገብር ኢኻ እሞ ተመስገን። Thank you, Holy Spirit. ነኽብረካ ኣለና፣ ነድንቐካ ኣለና፣ ዕቤት ንህበካ ኣለና፣ ውዳሴ ንህበካ ኣለና። ብኢየሱስ ክርስቶስ ያው ስም ኣሜን። ሃሌሉያ። ሃሌሉያ። እግዚኣብሔር ዝተመስገነ ይኹን። እንኳዕ ብሰላም ናብ ቤት እግዚኣብሔር ብሰላም መጻኹም። ሃሌሉያ። ክብሪ ንኣምላኽ ይኹን። ንጎይታ ከነምልኾ ኢና። በዚ ዘሎ መንፈስ ኮይና ንእግዚኣብሔር ከነምልኾ ኢና። ሃሌሉያ። ጸውዓኒ እሞ ክምልሰልካ እየ ዝበለ ብሓቂ ቀረባ ኣምላኽ እዩ ዘለና። ተደሊናዮ ዝርከብ ኣምላኽ እዩ ዘለና። ሃሌሉያ። ደልየ ኣይሰኣንኩኻን ክንብሎ ኢና። ደልየ ትርከብ ኣምላኽ ኢኻ። ምስ ደለኹኻ መሊስካለይ ኢኻ። ብሓቂ እግዚኣብሔር ዝምልስ ኣምላኽ እዩ። በዚ ምስክር ኢና። ሃሌሉያ። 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 ደልየ ዘይስእነካ፣ ደልየ ዝረኽበካ፣ ደልየ ዘይስእነካ፣ ደልየ ዝረኽበካ። ርሑቕ ኣይኮነን፣ ርሑቕ ኣይኮነን ቦታኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ። ደልየ፣ ደልየ ዘይስእነካ፣ ደልየ ዝረኽበካ፣ ክብሪ ንስሙ ይኹን። ክብሪ ንዕኡ ይኹን። ሃሌሉያ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ዝጽውዑኻ ትርከበሎም ንስኻ። ደበኽ ትብለሎም መልሲ ሕቶኦም ኢኻ። ዝጽውዑኻ ትርከበሎም ንስኻ። ደበኽ ትብለሎም መልሲ ሕቶኦም ኢኻ። ዝጽውዑኻ ትርከበሎም ንስኻ። ደበኽ ትብለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ኣነ ዘምልኾ ኣምላኽ፣ ኣምላኽ ህያዋን እዩ። ኣነ ዘምልኾ ኣምላኽ፣ ኣምላኽ ህያዋን እዩ። ዳጎን እኮ ኣይኮነ፣ ዳጎን እኮ ኣይኮነ። ሰምዕ ዘመልስ እዩ፣ ሰምዕ ዘመልስ እዩ። ኣነ ዘምልኾ ኣምላኽ፣ ኣምላኽ ህያዋን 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 እዩ። ዳጎን እኮ ኣይኮነ፣ ዳጎን እኮ ኣይኮነ። ሰምዕ ዘመልስ እዩ፣ ሰምዕ ዘመልስ እዩ፣ ሰምዕ ዘመልስ እዩ፣ ሰምዕ ዘመልስ እዩ። ሃሌሉያ። እልልታ ዘለዎ ንኣምላኽ፣ ዝሰምዕ ኣምላኽ፣ ዝርኢ ኣምላኽ። ሃሌሉያ። ኣነ ዘምልኾ ኣምላኽ፣ ኣምላኽ ህያዋን እዩ። ኣነ ዘምልኾ ኣምላኽ፣ ኣምላኽ ህያዋን እዩ። ዳጎን እኮ ኣይኮነን፣ ዳጎን እኮ ኣይኮነን። ሰምዕ ዘመልስ እዩ፣ ሰምዕ ዘመልስ እዩ። እዩ። ነቲ ትርኢ ኣብ ዝርእዮ እግዚኣብሔር እዚ ሰብ እዩ። ክሳዕ ትብል ኣገሪፋያ ተስፋ ዘይብሉ ተስፋ ኮይንካያ። ነቲ ዝርኢ ኣብ ዝርእዮ እግዚኣብሔር ዝርኢ ሰብ እዩ። ክሳዕ ትብል ኣገሪፋያ ተስፋ ዘይብሉ ተስፋ ኮይንካያ። ዝጽውዑኻ ትርከበሎም በይንኻ ደበኽ ትብለሎም መልሲ ሕቶኦም ኢኻ። ዝጽውዑኻ ትርከበሎም ንስኻ ደበኽ ትብለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ኣቦይኻ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ ረዳኢኻ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ ሰማዒ፣ ሰማዒኻ፣ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ ኣቦ፣ ኣቦ ኢኻ፣ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ። ነቲ ዝርኢ ኣብ ዝርእዮ እግዚኣብሔር ዝርኢ ኢለ ሰመዮ። ክሳዕ እትብል ኣገሪምካያ፣ ተስፋ ዘይብሉ ተስፋ ኾንካያ። ነቲ ዝርኢ፣ ነቲ ዝርኢ ኣብ ዝርእዮ እግዚኣብሔር ዝርኢ ኢለ ሰመዮ። ክሳዕ እትብል ኣገሪምካያ፣ ተስፋ ዘይብሉ ተስፋ ኾንካያ። ሃሌሉያ፣ ዝርእየና ኣምላኽ፣ ሃሌሉያ። ትማል እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረካ? ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ትማል እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረካ? ከይኮነ ግዳ መስግነካ፣ ከይኮነ ግዳ መስግነካ። ቆያር ዕቡይ፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ ኣይጉደልካ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ መደስካ ይቱ ኣይጉደል። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ ኣይጉደልካ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ ኣይጉደልካ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። ይሰዋእ ለይቲ ምስ መዓልቲ፣ ኣይጉደል፣ ኣይጉደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣይጉደል፣ ኣይጉደልካ ክብሪ። እታ ብየማን እስራኤል ትነብር፣ ነፍሰይ ፈትያ ንዓኻ ተኽብር። እታ ብየማን እስራኤል ትነብር፣ ነፍሰይ ፈትያ ንዓኻ ተኽብር። ኣቤት፣ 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 ኣቤት ክብርኻ፣ ኣቤት፣ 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 መን ይመስለካ? ኣቤት፣ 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 ኣቤት ፍቕርኻ፣ ኣቤት፣ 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 የለን ከማኻ። ይሰዋእ ለይቲ ምስ መዓልቲ፣ ኣይጉደል፣ ኣይጉደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣይጉደል፣ ኣይጉደልካ ክብሪ። እታ ብየማን እስራኤል ትነብር፣ ነፍሰይ ፈትያ ንዓኻ ተኽብር። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ይግባኣካ እግዚኣብሔር፣ ክብሪ ኩሉ ንስኻ ውሰዶ። ሃሌሉያ፣ ነኽብረካ ኣሎና እግዚኣብሔር፣ ነመስግነካ ኣሎና ስለቲ ዓቢ ሳህልኻ፣ ስለቲ ዓቢ ምሕረትካ እግዚኣብሔር። ንስኻ ዓቢ ኣምላኽ ኢኻ እሞ እግዚኣብሔር፣ ነምልኸካ ኣሎና እግዚኣብሔር። ክትምለኽ ዝግባኣካ እግዚኣብሔር፣ ንስኻ ዓቢ ኣምላኽ ኢኻ እሞ እግዚኣብሔር ተመስገን። ሃሌሉያ። ሕጂ ድማ ከነምልኽ ኢና፣ እግዚኣብሔር ይመስገን። ንስኻ ብገዛ ፍቓድካ ኣምላኸይ ክትከውን ካብ ፈተኻ፣ ንስኻ ብገዛ ፍቓድካ፣ ሃሌሉያ፣ ኣምላኸይ ክትከውን ካብ ፈተኻ፣ ኣነ ደኣ ኣለኹልካ ክንብሎ ኢና፣ እግዚኣብሔር ይመስገን። እስከ ብሽብሸባ። ንጸልማት ዘይሕዞ፣ ጸልማት ኣይቅበልን ንሱ ኣብ ዘሎ። ብርሃነይ እዩ ኢየሱስ፣ ንጸልማት ዘይሕዞ፣ ጸልማት ኣይቅበልን ንሱ ኣብ ዘለዎ። ወጋሕታ ኮይኑለይ ወጋሕታ፣ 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 ወጋሕታ ኮይኑለይ ወጋሕታ። ሃሌሉያ፣ ኢየሱስ ጎይታ እዩ። ንስኻ ብገዛ ፍቓድካ ኣምላኸይ ክትከውን ካብ ፈተኻ፣ ንስኻ ብምሕረት ብለዋትካ ጥሪትካ ክኸውን ካብ ፈተኻ፣ ኣነ ደኣ ኣለኹልካ፣ ኣለኹልካ፣ ኣነ ደኣ ኣለኹልካ፣ ኣለኹልካ። ንመን ኢለዮ፣ ንመን ኢለዮ፣ ንመን ኢለዮ፣ ኣነስ ንመን ኢለዮ? ንዓኻ እምበር የሱስ ንመን ኢለዮ? ንኽብርኻ እዩ የሱስ ንመን ኢለዮ? ሩሩይ ባዕልኻ ካብ ኣነኻዮ ክዝምረልካየ ኣነስ ንመን ኢለዮ? መስዋእቲ ምስጋናይ ካብ ደለኻዮ ክስውኣልካየ ኣነስ ንመን ኢለዮ? ተባረኽ። ከመይ ሓዲርኩም? ኣሜን። በዚ መንፈስ ኮይንና ማለት እዩ። ሕጂ ድማ ብዛዕባ ምድርና፣ ብዛዕባ ህዝብና፣ ብዛዕባ ሃገርና ክንጽሊ ኢና ማለት ኢና። ኩልና ርእስና ድንን ኣቢልና ኣብ ማእኸልና ስለ ምድሩ፣ ስለ ሃገሩ፣ ስለ ህዝቡ ዘይጽሊ ከይህሉ፣ ናብ እግዚኣብሔር ጥርዓን ብዛዕባ እዛ ምድሪ እዚኣ ኣብ ማእኸልና ዘይህብ ኣይህሉ። በዛ ደቂቕ እዚኣ እግዚኣብሔር ይሰምዕ እዩ። እግዚኣብሔር ይረድእ እዩ። እግዚኣብሔር ኣሎ። እግዚኣብሔር ኣሎ። ሃሌሉያ። እግዚኣብሔር ኣቦ፣ ምስ ኣሕዋተይ ኮይነ ይጽሊ ኣሎ። ኣምላኽ ኩሉ ሰማይ፣ ስለ ምድርና፣ ስለ ህዝብና ጎይታዬ፣ ስለ ሃገርና እግዚኣብሔር ኣቦ፣ የእዳውና ናባኻ ነልዕል ኣለና እግዚኣብሔር ኣቦ። ኣምላኽ ኩሉ ሰማይ፣ ረድኤት ካባኻ እዩ። ሰላም ካባኻ እዩ እግዚኣብሔር ኣቦ። ዕረፍቲ ካባኻ እዩ እሞ ብስም ኢየሱስ ክርስቶስ እግዚኣብሔር ኣቦ፣ ኢድካ ናብ ምድርና ክትዝርግሕ ይጽሊ ኣለኹ ጎይታዬ። እግዚኣብሔር ኣቦ፣ ኣምላኽ ኩሉ ሰማይ፣ ካብ ሰማይ እግዚኣብሔር ኣቦ ኣዋጅ ክወጽእ እግዚኣብሔር ኣቦይ፣ ሰላም ንኤርትራ ክትብል ጎይታይ፣ ሰላም ንህዝባ ክትብል እግዚኣብሔር ኣቦይ፣ ሰላም ነዛ ሃገር እዚኣ ክትብል ጎይታይ፣ ብስም የሱስ ክርስቶስ ንጽሊ ኣለና እግዚኣብሔር ኣቦይ። ኣምላኽ ኩሉ ሰማይ፣ ትሰምዕ ኣምላኽ ኢኻ፣ ትረድእ ኣምላኽ ኢኻ። ንስኻ እግዚኣብሔር እንተ ደንጎኻ እግዚኣብሔር ኣቦ፣ ትመጽእ ደበኽ ትብል ኣምላኽ ኢኻ እሞ፣ ንኣምነካ ኣለና። ኣብ ምድርና ንኣምነካ ኣለና። ኣብ ህዝብና ንኣምነካ ኣለና ጎይታዬ። ኣብ ሃገርና ንኣምነካ ኣለና። ብስም የሱስ ኣሜን። ሃሌሉያ። የሱስ ክርስቶስ ጎይታ እዩ። እግዚኣብሔር ዝሰምዕ ኣምላኽ እዩ። ከመይ ሓዲርኩም? ደሓን ዶ ሓዲርኩም? ኦልራይት፣ ንመዘምራን እስኪ ባርኽዎም። እግዚኣብሔር ጸጋ ከብዝሓሎም። በቃ እግዚኣብሔር ብመዘምራን፣ ብመዝሙር፣ ብቕነ፣ ብኹሉ እግዚኣብሔር ኣቦ ክረድኦም። እግዚኣብሔር ኣቦይ ኣምላኽ ኩሉ ሰማይ እግዚኣብሔር ሓይሊ ክትቦም እግዚኣብሔር ኣቦ ንጽሊ ኣለና። ክብሪ ንስምካ ይኹን። ሃሌሉያ። እንኳዕ ደሓን መጻኹም። እዚ ቤተ ክርስቲያን ጴኒኤል ይበሃል። ምናልባት ሓድሽ ሰብ እንድሕር ኣሎ ማእኸልና ክንላለዮ፣ ኢድኩም ኣውፂኹም ስምኩም፣ ስም ኣቦኹም፣ ካበይ ከም ዝመጻኹም ከዓ ክንፋለጠኩም ንደሊ ኢና እሞ፣ ምናልባት ሓድሽ ሰብ ተሎ ንመጀመርያ ግዜ ዝመጸ። ኦኬ፣ ኣጋይሽ ኣለውና። ኣሜን። ሰላም ኣምላኽ ምሳኹም ይኹን። ሽመይ ሰላም ሙሴ ይበሃል። ካብ ኣዲስ ኣበባ ኢትዮጵያ ከዓ መፅየ። ኦኬ። ሰላም ሙሴ ካብ ኣዲስ ኣበባ፣ እንኳዕ ደሓን መጻኽ ሰላም። ስመይ ሰናይ ሙሴ ይበሃል፣ ካብ ኣዲስ ኣበባ። ኦልራይት። ሰናይ ሙሴ ካብ ኣዲስ ኣበባ፣ እንኳዕ ደሓን መጻኹም። እዚ ቤት ኣቦኹም እዩ። እንኳዕ ደሓን ጸናሕኩም። ኣሜን። Thank you. Thank you. ጎይታ ይባርኽኩም። You're so welcome. ኣሜን። እዛ ምድሪ እዚኣ ናይ በረኸትኩም እያ። ኣብ ጽቡቕ ዓዲ ኢኹም ዘለኹም። ሕራይ? Thank you. ከመይ ሓዲርኩም? ኣነ ከዓ ምብራቕ ኣረፋይነ ይበሃል። ዝመፀኹሉ ካብ ዱባይ ማለት እዩ። Thank you. ምብራቕ መን? ኣረፋይነ። ኦኬ። ምብራቕ ኣረፋይነ። ኣረፋይነ ካብ ዱባይ መጽያትና ኣላ። ምብራቕ እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ካልእ ሰብ ተላ? ጋሻ? ካብ መዘምራን ጋሻ? ሓደ። ኦኬ። ሰላም ኣምላኽ ንዓኻትኩም ይኹን ህዝቢ ኣምላኽ። ኣሜን። ኣነ ሰናይት እየ ዝበሃል፣ ካብ ክችነር መፅአ፣ ንዮሃና ሓትና ማለት። እንኳዕ ደሓን መጻኺ ሰናይት ካብ ክችነር። Thank you. ሰላም ኣምላኽ ንዓኹም ይኹን። ኣነ ኸዓ ካብ ኣሜሪካ መፅአ፣ ንዮሃና ሓፍተይ። ዮርዳኖስ ይበሃል። ዮርዳኖስ። ዮርዳኖስ፣ ኩለን የሕዋታ ካብ ኣሜሪካ። ዮርዳኖስ የሕዋታ ንዮሃና እየን። ስለዚ እስኪ ሓንቲ ግዜ በቃ እንኳዕ ደሓን መጻኺ። ዮሃና ኸዓ እንኳዕ ሓጎሰኪ። የስ። ካልእ ሓድሽ ሰብ? ኦልራይት። ሰላም ኣምላኽ ንዓኻትኩም ይኹን። ካብ ኢትዮጵያ መፅአ፣ ዳናይት ሃብተ። ዳናይት ሃብተ ካብ ኢትዮጵያ፣ እንኳዕ ደሓን መጻኺ ዳናይት። ኦልራይት። ካልእ? I think ንሕና ኢና መስለኒ። እግዚኣብሔር ኣምላኽ ይባረኽ። እግዚኣብሔር ኣምላኽ በጋይሽ በሕዋት ባረኸና ስለ ዘሎ ስሙ ይባረኽ። ወልካም፣ እንኳዕ ደሓን መጻኹም። ከም ዝበልኩኹም ካናዳ ካልጋሪ እዚ ጥዑም ዓዲ፣ ጽቡቕ ዓዲ። ስለዚ እግዚኣብሔር ካብዚ ኸዓ ክባርኸኩም እዩ። ኣጆኹም በርትዑ ትብለኩም ኣላ ማሕበር ኣምላኽ። ጎይታ ይባረኽኩም። መደባዊ እቲ ሰሙናዊ መደብና ኩሉ ግዜ ማለት እዩ። ሰሉስ ንግሆ ካብ 5:30 ክሳዕ ሰዓት 6:30 ናይ ንግሆ ኣብ ዙም ዝግበር ኣገልግሎት ኣሎ። ስለዚ ኩልና መጺና ክንግልገል ማለት እዩ። ብዙም ተሲእና ማለት እዩ። ዓርቢ ከዓ ከምኡ ካብ ሰዓት 5 ክሳዕ ሰዓት 6 ናይ ደቂ ኣንስትዮ ከዓ ከምኡ ኣሎ ማለት እዩ። ናይ ዙም ኣገልግሎት ንግሆ ተሲእኽን በዚ ነገር እዚ ክትግልገላ። ከምኡ ድማ ህፃናት ሰዓት 6 ክሳዕ ሰዓት 7 ናይ ኣጋ ምሸት፣ ዓርቢ ማለት እዩ። እዚ መደብ ኣለና። ረቡዕ ካብ ሰዓት 6 ክሳዕ ሰዓት 8 ናይ ምሸት ከዓ ናይ ወንጌል ኣገልግሎት ኣሎ። ኣብዚ ዝጽልዩ ዝምስክሩ ኣሕዋት ኣለዉ፣ ክትሓብሩ። እዚ ከዓ እቲ ደገ ክፉት እዩ። ዓርቢ ሰዓት 7 ናይ ምሸት Youth and Young Adults plus 13 ማለት እዩ፣ እንግሊሽ ሰርቪስ ኣሎ። ስለዚ ወለዲ ዝኾንኩም ንደቅኹም ከተምጽኡ ከተተባብዑ ማሕበር ኣምላኽ ከምኡ ትሓተኩም ኣላ ማለት እዩ። ቀዳም ካብ ሰዓት 5 ክሳዕ ሰዓት 8 ናይ ጸሎት ናይ ትምህርቲ መደብ ኣለና። ብዛዕባ ገዛእ ርእስና፣ ብዛዕባ ማሕበርና፣ ብዛዕባ ሃገርና ንጽልየሉ ግዜ እዩ። ስለዚ ኩልኹም ናብዚ መጺኹም ክትሳተፉ ከምኡ እቲ ደገ ክፉት እዩ ማለት እዩ። ሰንበት ካብ ሰዓት 9 ክሳዕ ሰዓት 11 ናይ ንግሆ፣ ካልኣይ መደብ ከኣ ካብ 11:30 ክሳዕ 1:30 ካልኣይ እብረ ዝግበር ኣገልግሎት ኣሎ። ስለዚ ኣብ ዝጠዓመኩም ካብ ክልቲኡ ክትመጹ ከምኡ ከኣ ዕድመ ይመጽእ ኣሎ ማለት እዩ። ናይ መናእሰይ ድማ ቀዳም ካብ ሰዓት 2:30 ኩሉ ግዜ መናእሰይ ዝኾንኩም ማለት እዩ፣ ኣብኡ ክትግልገሉ ኸኣ እዚ ማዕጾ ክፉት እዩ ማለት እዩ። ካልእ ናይ ምኽሪ ኣገልግሎት ሰሉስ ካብ ሰዓት 10 ናይ ንግሆ ክሳዕ ፋዱስ ማለት እዩ፣ ናብ ቴድሮስ ሓውና እንዳደወልኩም በዚ ኣገልግሎት ድማ ክትግልገሉ እቲ ማዕጾ ክፉት እዩ። ከምኡ ድማ ምሸት ዝጥዕመኩም ካብ ሰዓት 6 ክሳዕ ሰዓት 8 ከምኡ ናብ ፓስተር ሙሴ ክትድውሉ ማለት እዩ። ናይ ምኽሪ ኣገልግሎት ክትረኽቡ ትኽእሉ ኢኹም። ናይ ጸሎት ድጋፍ እትደልዩ ድማ ሓሙስ ናይ ንግሆ ካብ 10 ክሳዕ ፋዱስ ናብ ፓስተር ዮናስ ብምድዋል፣ ከምኡ ድማ ናይ ምሸት ካብ ሰዓት 6 ክሳዕ 8 ድማ ናብ ኣገልጋሊ ኣብርሃም ገብረ ደዊልኩም ናይ ጸሎት ኣገልግሎት ክትረኽቡ ትኽእሉ ኢኹም። እዚ መደባዊ እቲ ሰሙናዊ መደብና ማለት እዩ። መተንባህታ ንሎሚ ሰዓት 6፣ 6 PM ማለት እያ፣ ናይ ደቂ ኣንስትዮ ሰርቪስ ኣሎ። ስለዚ ሕብረት ደቂ ኣንስትዮ ካብ ሰዓት 6 ጀሚራ ሎማዓንቲ ማለት እዩ። ብጣዕሚ እያ እዚኣ ለበዋ እያ ተዋሂባትኒ። ነቶም ሰብኡት ንገረለይ እየ ተባሂለ። ነንስቶም ኣብዚ መጺኦም ከብጽሕወን፣ ቆልዑ ድማ ክሕዙ፣ ምንም ኤክስኪዩዝ ከይህልዎም ተባሂለ እየ። ስለዚ ኣጆኹም ሰብኡት፣ ነንስትና ናብዚ ነብጽሕ፣ ይባረኻ፣ ኣገልግሎት ኣለዎም። ሎማዓንቲ ሰዓት 6 ማለት እዩ። ጎይታ ይባርኽኩም። ከምኡ ድማ ንሰለስተ ሰሙን ናይ ጾምን ጸሎትን ኣገልግሎት ተሰሪዕልና ኣሎ ማለት እዩ። ጽባሕ ሰሉስ ዝጅምር ካብ ጃንዋሪ 6 ጀሚርና ማለት እዩ። ጃንዋሪ 28፣ ታንክ ዩ፣ ሰሉስ ማለት እዩ። ናይ ጾምን ናይ ጸሎትን ን21 መዓልቲ ኣሎ። ስለዚ እግዚኣብሔር ኣብ ማእኸልና ዓቢ ነገር ክገብር እዩ። እግዚኣብሔር ብሬክ ስሩ ክበና እዩ። ስለዚ ኩልና በቃ ነዚ ብታሕጓስ እንዳተጸበና ማለት እዩ ንዳሎ። እታ ግዜ ምስ መጸት ከኣ በቃ ንጹም፣ ንጸሊ፣ ኣብ ቅድሚ ኣምላኽ ትሕት ንበል። ጎይታ ይባርኽኩም። ከምኡ ድማ ንትመጽእ ዘላ ሰንበት ፌብሩዋሪ 9 ማለት እዩ። ኖ፣ ፌብሩዋሪ 9 ማለት እያ፣ ኢትስ ኖት ትመጽእ ዘላ፣ ግን ኢምፓወርመንት ወይ ከኣ ማሕበራዊ ኣስተምህሮ ንቕሳነት ብዝብል ኣርእስቲ ዝምህሩና የሕዋት ኣለዉ። እቲ ሞር ብዛዕባ እቲ ፕሮግራም ኣብ ዝመጽእ ዘሎ ክንገረና እዩ፣ ግን ከም መደብ ንፌብሩዋሪ 9 ካብ ሰዓት 6 ሕዝዎ ማለት እዩ። ካልኣይ፣ እታ ናይ ኩሉ ግዜ ናይ ባይብል ሪዲንግ ፕላን ወረቐት ኩሉ ግዜ ተጻሒፋ ትወሃበና ማለት እዩ። ተዳልያትልና ኣላ። ስለዚ ኩልና ክንወጽእ ከለና ኣብቲ ማዕጾ ኣላ ማለት እዩ። እታ መዓልታዊ መደብ ዘለዋ ናይ ባይብል ሪዲንግ ማለት እዩ። ስለዚ ክንወጽእ ከለና ኩልና ሒዝና ንኺድ ማለት እዩ። ከምኡ ድማ ካላንደር፣ ናይ ቤተክርስትያን ዓመታዊ ካላንደር ከኣ ማለት እዩ። ናይ መጨረሻ ዘላትኒ ሪሳይክል፣ ኩሉ ግዜ ቀዳመይቲ ሰንበት ናይ ወርሒ ማለት እዩ። ዝኾነ ኣብ ገዛና ዘሎ ሪሳይክል ዝኸውን ማለት እዩ። እዚ እንታይ ኢኻ ትብሎ፣ እዚ ታኒካታት፣ ጎማ፣ ዝኾነ ሪሳይክል ዝኸውን እክብ እክብ ኣቢልና ናብ ቤተክርስትያን ሒዝናዮ ንምጻእ። እዚ ድማ ምናልባት ኣብ ማእኸልና ንሓገዝ ዝኸውን ማለት እዩ። እዚ ገንዘብ ተዋህሊሉ ሓገዝ ንደልዮም ሰባት ንኽወሃቡ ማለት እዩ። ስለዚ በቃ ኣይትደርብይዎ፣ ሪሳይክል ሒዝናዮ ንምጻእ ማለት እዩ፣ እክብ ኣቢልና። እታ ናይ መጨረሻ ዘላ ናይ ታክስ ሪተርን፣ ምናልባት ኣድራሻና ብደንቢ ዘይሃብና እንድሕር ኣለና ማለት እዩ፣ ነቲ ርሲት ማለት እዩ፣ ወይ ከዓ ምናልባት ገዛ ዝቐየርና እንድሕር ኣለና፣ ናብ ገዛ እንዳኸድና ማለት እዩ፣ ወይ ናብ ሰለሙን እቲ ኣድረስና ኣፕዴት ክንገብሮም ሓተኩም ኣለኹ። እግዚኣብሔር ይባርኽኩም። ሕጂ ብዛዕባ ዕሽርና ውህብቶና ምስ ግርማይ ሓወይ ኮይንና ክንጽሊ ኢና። God bless you. ንጸሊ በሉ ኣሕዋት። ቅዱስ እግዚኣብሔር ኣምላኽና፣ ብወድኻ ብኢየሱስ ክርስቶስ ስም ነመስግነካ ኣለና። ነቲ ዓብዪ ስምካ ኸኣ ክብሪ ንህብ ኣለና። ጐይታ፣ ንስኻ ከም ብሌን ዓይኒ ከቢብካ፣ ኣብ ትሕቲ ጽላል ኣኽናፍካ ሰዊርካ፣ እንዳ ኣለኻ፣ ከለላ ኾንካ፣ ጸግዒ ኮንካ፣ ካብ መድረኽ ናብ መድረኽ፣ ካብ ዓመት ናብ ዓመት ተስግረና ስለ ዘለኻ፣ ክብሪ ንህበካ ኣለና። ጐይታ፣ ኣብ ሰማይን ምድርን ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ክርስቶስ ክንብርከኽን ልሳን ዘበለውን ንኽብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጐይታ ምዃኑ ክእመን፣ ኣብ ልዕሊ ኩሉ ልዕል ዝበልካ፣ ካብ ኣስማት ዝለዓለ ስም እተዋህበካ የሱስ፣ ኣነ ንስኻትኩም ቤተ መቕደሰይ ኢኹም ክትብለና፣ ኣነ ናትኩም እየ፣ ንስኻትኩም ከኣ ናተይ ኢኹም ክትብለና፣ እዚ ዓብዪ ነገር ካባኻ ኮይኑልና እዩ እሞ ነመስግነካ ኣለና። የሱስ፣ ሕጂ ኸኣ ንቤትካ ዝኸውን ዘርኢ ሒዝና መጺና ኣለና። በረኸትካን ምሕረትካን ስለ ዘይፈለየና ኸኣ ነመስግነካ ኣለና። ኩሉ ክብሪ ነቲ ዓቢ ስምካ ይኹን። ብስም ኣቦን ወድን መንፈስ ቅዱስን ሓደ ኣምላኽ፣ ኣሜን። ከመይ ጸኒሕኩም? እግዚኣብሔር ይመስገን፣ ክብሪ ንኣምላኽና ይኹን። ሎም መዓልቲ ቃል ኣምላኽ ዘምጽኣልና ሓውና ፓስተር ዮኒ እዩ። ኣነ ንሓንቲ ነገር የደይበ፣ እግዚኣብሔር ይባረኽ። ኣብታ ጉዳይ ቅድሚ ምኻደይ ግን ናብታ ጾም ጸሎት ዝተባህለት ድማ ቁሩብ ክስታይ ክገብራ፣ ምናልባት ሓደሽቲ ዝኾንኩም ኣብዘን 21 መዓልታት ካብ ሰሉስ ጀሚሩ ክሳዕ ፌብርዋሪ 17 ዝውዳእ ማለት እዩ። ነዘን 21 መዓልታት ብጾምን ብጸሎትን ኢና ንቕኒ። ኩልኻትኩም ከከምቲ ዓቕምና ክንሳተፍ ኢንካሬጅ ይገብረኩም። ብምሉኡ እንዳጸለና ንኽእል ንጸሊ፣ እናጾምና ንኽእል ንጹም። ዝተወሰነ ሰዓታት ክሳዕ ምሸት ክንጸንሕ ንኽእል ንጽናሕ። ዋላ ናይ ጾም ነገር እኳ ኣነ ጽርውርው እያ ትብለኒ ገለ ዝብል ሰብ እንተሎ እውን፣ እታ ቁርሱ ከማንሲ ይሕደጋ ጥራይሲ፣ ኣብዘን 21 መዓልታትሲ ኩላህናስ ከከምቲ ዓቕምናስ ድኾነ ነገርሲ ንግበር። እግዚኣብሔር ይባረኽ። በዘን መዓልታት ድማ፣ እዘን 21 መዓልታት ብዘይካ ቀዳምን ሰንበትን፣ ቀዳምን ሰንበትን እቲ ምዱብ ናይ ቸርች ፕሮግራም እዩ ድግበር። ንግሆ ካብ ሰዓት 5:30 ክሳብ ሰዓት 6:30 ብዙም ጸሎት ክህሉ እዩ። ምሸት ድማ ኣብዚ ብኣካል ካብ ሰዓት 6 ክሳብ ሰዓት 8 ነዘን 21 መዓልታት ሓቢርና ኩላትና ንጽሊ ኢና እምበኣር። ስለዚ በዚ ክትዳለዉ፣ ምናልባት ኣብዚ ዓመት እዚ ዝመጻኹም ሓደሽቲ፣ እዚ ኩሉ ግዜ ዓመት ዓመት ንገብሮ እዩ፣ ግን ከብርሃልኩም ደልየ ማለት እዩ። ይቕሬታ፣ እግዚኣብሔር ይመስገን። ክብሪ ንኣምላኽና ይኹን። ሎም መዓልቲ ሕጸ ኣለና። እግዚኣብሔር ይባረኽ። እግዚኣብሔር ይመስገን። ድምፂ መርዓትን መርዓዊን ክንሰምዕ እዚ እግዚኣብሔር ስለ ዝረድኣና ስሙ ይባረኽ። ዝሓውና ካብ ምህረት ኣምላኽ ቤተ ክርስቲያን እዩ። ናብዚ ክጽውዖ እየ። ዮሃንስ ጆን ሃብተማርያም ይበሃል። ናብዚ ክመጽእ እግዚኣብሔር ይባረኽ። እግዚኣብሔር ይመስገን። ኣወዳትና ማለት ሲ ኣይትዘሃሉ። እቲ ጽቡቑ ግን ንሕና ሓንቲ ፖሊሲ ዘለና፣ ናትና ኣይንህብን፣ ናይ ካልእ ግን ንቕበል ስለ ዝኾነ ነጊራትካ ትኸውን ኢለ ተስፋ እገብር። ሓፍትና ዮሃና እግዚኣብሔር ይባረኽ ወልደየስ ናብዚ ክትመጽእ እያ እሞ እግዚኣብሔር ይመስገን። እግዚኣብሔር ይባረኽ። እምበኣር ምስጋናና ጥቕልል ኣቢልና ብጭብጨባ ብእልልታ ንኣምላኽ ኣንሳእ ንግለጸሉ። እግዚኣብሔር ይባረኽ። የሱስ ጎይታ እዩ። እግዚኣብሔር ስለ ዝረድኦም ንኣምላክ ክብሪ ይኹኖ። ከም ማህበር ሓላፊነት ኣለና። ክሳዕ እቲ መዓልቶም ብጸሎት ክንድግፎም፣ ንሕና ኢና የሕዋቶም ቤተሰቦም ድማ እሞ በቲ ዘድልዮም ዘበለ እውን ኣብ ጎኖም ክንከውን ይላበወኩም። ብጸሎት ንደግፎም። ሕጂ ድማ የእዳውና ዘርጊሕና እዞም ኣሕዋትና ኣብዚ ኣብርክክ ክብሉ እዮም፣ መራሕትና ኣብዚ ክመጹ እዮም። ጉባኤ ኩልኻትኩም ድማ ኢዳውኩም ዘርጊሕኩም ብስም ኢየሱስ ክርስቶስ ባርኽዎም። እግዚኣብሔር ይባረኽ። ጸጋ ክበዝሓሎም፣ ሓይሊ ክበዝሓሎም፣ ብዘድልዮም ዘበለ ኩሉ ኣምላክ ክድግፎም፣ ነቲ ዝሰርሕዋ ቤት ጥበብ፣ ምስትውዓል፣ ፍልጠት እግዚኣብሔር ከብዝሓሎም፣ ናይ ጥበብ መንፈስ ክወሃቦም በኢየሱስ ስም ጉባኤ ኩሉ ይባርኮም። እግዚኣብሔር ይባረክ። ሃሌሉያ። ቅዱስ እግዚኣብሔር ዘለዓለማዊ ኣምላኽና ብጎይታ ብየሱስ ስም ነመስግነካ ኣሎና። ጽቡቕ ትገብር ኣምላኽ፣ ሰናይ ትገብር ኣምላኽ፣ ተሳግር ኣምላኽ፣ ኣብ ዮሃና ስለ ዝገበርካዮ ኩሉ ጽቡቕ ነገር ነመስግነካ ኣሎና። ንዮሃና ብምጽንናዕ ከቢብካ ውሽጣ መሊእኻ ናብቲ ዝቕጽል ምዕራፍ ናይ ህይወታ ክትከይድ ድማ ዝረዳእኻያ እስኻ ኢኻ እሞ ብየሱስ ክርስቶስ ስም ክብሪ ንህበካ ኣሎና። ክብሪ ንህበካ ኣለና። ንሰብ ሰብ ጌርካ ደው ተብሎ፣ ኣብ ህይወቱ ድማ ኩሉ ግዜ ብምጽንናዕኻ ከቢብካ መሊእኻ በተን ወሓላ ኣእዳውካ ጽቡቕ ነገር ጌርካ እግዚኣብሔር ናይ ዘለኣለም ኣምላኽ ጽቡቕ ትገብር ጽቡቕ ኣምላኽ ኢኻ እሞ ብሽም የሱስ ንባርኸካ ኣለና። ብሽም የሱስ ልዕል ነብለካ ኣለና። ብየሱስ ስም በዛ መዓልቲ እዚኣ ድማ ስለ ጆን ስለ ዮሃና ነመስግነካ። ኣብ ንሕድሕዶም ክደላለዩ ፍቕሪ ስለ ዘንበርካ ነመስግን ኣለና። ጎይታ እግዚኣብሔር ኣቦይ ከም ቤተ ክርስቲያን ክሳዕ እታ መዓልቲ መርዓኦም ድማ ብየሱስ ክርስቶስ ስም ብዘድልዮም ዘበለ ኩሉ ንስኻ እግዚኣብሔር ክትባርኾም ምእንታን ንጽልይ ኣለና። ኣብዚ ናይ ምድላው ግዜ እግዚኣብሔር ኣቦይ ብኹሉ ፍልጠት፣ ብኹሉ ጥበብ፣ ብኹሉ ምስትውዓል፣ ብኹሉ ንጽህና ክትባርኾም ንጽልይ ኣለና። ብዘድልዮም ኩሉ ገንዘባዊ፣ ቁጠባዊ ነገር እውን ዘድልዮም ዘበለ ኩሉ ክትመልእ ንጽልይ ኣለና። ብኢየሱስ ክርስቶስ ስም ጎይታይን ኣምላኸይን እግዚኣብሔር በዛ ዓመት እዚ ከምዚ ጽቡቕ ክንርኢ ክንሰምዕ ጌርካና ኢኻ እሞ እዚ መሊሹ ክበዝሓልና ንጽሊ። ክብሪ ኩሉ ድማ ንኣኻ ይኹን ብሽም የሱስ። ኣሜን። ስለዘይብልካ ተወዳዳሪ ስምካ ይባረክ ኣብ ሰማይ ምድሪ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ። ስለዘይብልካ ተወዳዳሪ ስምካ ይባረክ ኣብ ሰማይ ምድሪ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ። ስለዘይብልካ ተወዳዳሪ ስምካ ይባረክ ኣብ ሰማይ ምድሪ። ኣዚኻ ሰናይ። ሃሌሉያ። እስኪ ንኣምላኽ ነመስግኖ እስኪ። ጎይታ ነመስግነካ ኣለና በሉ። ብቃላትኩም ጌርኩም ኣመስግንዎ ንጎይታ። እሱ ሰናይ እዩ ብርግጽ። እሱ ጽቡቕ ናይ ደቁ ዝፈቱ ኣምላኽ እዩ። ኣምላኽና ነመስግነካ ኣለና ስለቲ ኣብ ኣዒንትና ትገብሮ ዘለኻ ሰናይ ንባርኸካ ኣለና። ስለ ኣሕዋተይ የመስግነካ። ስለቲ ኣባታቶም ዝገበርካዮ እግዚኣብሔር ክብሪ ንህበካ ኣለና። ከም ቤተ ክርስቲያን ነመስግነካ፣ ከም ውልቀ ሰባት፣ ከም ስድራ ቤት እግዚኣብሔር ስለ ኩሉ ግብርታትካ እዚ ኣብ ቅድሚ ኣዒንትና ግሩም ስለ ዝኾነ ክብሪ ናባኻ ነምጽእ ኣለና። ኣምላኽና ሕጂ ድማ ንጽሊ ኣለና በቲ ቅዱስ ቃልካ ጌርካ ክትዛረበና እግዚኣብሔር። እንሆ ልቢ ባርያኻ ተዛሪብካ ኣጸናኒዕካ ኢኻ ከም ዝበለ እግዚኣብሔር፣ ንዓና ንነፍሲ ወከፍና ከተጸናንዕ፣ ከተበርትዕ፣ እግዚኣብሔር በቲ ዘድልየና ነገር ኩሉ ክትርከበልና፣ ኣብ ቃልካ ዘሎ ብርሃን ድማ ክረኽበና ሎሚ ብሽም የሱስ ንጽሊ ኣለና። እዚ ኩሉ ስለ ትገብሮ ድማ ተመስገን። ንዓይ ንዝዛረብ ባርያኻ እግዚኣብሔር፣ ከምኡ ድማ ነዞም እግዚኣብሔር ቅዱስ ህዝብኻ እግዚኣብሔር ሎሚ ክትባርኽ ብሽም የሱስ ይጽሊ ኣለኹ። እግዚኣብሔር ብኩሉ ተኣምራትካ ኣብ ማእከልና ክትከውን፣ ብኩሉ ግብርታትካ ክተሰንየና። እግዚኣብሔር ቃልካ ኣብ ዘለዎስ ተኣምራት ኣሎ። ቃልካ ኣብ ዘለዎስ ፈውሲ ኣሎ። ቃልካ ኣብ ዘለዎስ ምንጋፍ ኣሎ። እግዚኣብሔር ንስኻ በዚ ኣብ ህዝብኻ እግዚኣብሔር መንፈስካ ክትለቅቕ ሎማዓንቲ እጽሊ ኣለኹ። እዚ ኩሉ ስለ ዝገበርካዮ ድማ ተመስገን። ብስም የሱስ ኣሜን። ጎይታ ይባረኽ። ኢየሱስ ክርስቶስ ጎይታ እዩ። መጀመርታ ዮሃና ሓፍተይ እንቋዕ እግዚኣብሔር ሞጎሰኪ። ጆን ሓወይ ድማ እንቋዕ እግዚኣብሔር ኣብዚ ኣብጽሓካ። ብጣዕሚ ተሓጒስና ከም ስድራ ቤት፣ ከም ውልቂ፣ ከም ማሕበር ኣዝዩ ደስ ዝብለና እግዚኣብሔር ኣብ ደቁ ሰናይ ክገብር ከሎ። እግዚኣብሔር ዝተመስገነ ይኹን። ምሉእን ጽቡቕን ውህበት ካብ ላዕሊ እዩ፣ ካብቲ ምምልላስ ጽላሎት ዘይብሉ ናይ ብርሃናት ኣምላኽ። ካብ ሰብ ጽቡቕ ነገር የለን፣ ካብ ኣምላኽ እዩ ምሉእ ጽቡቕ ውህበት። እሞ እግዚኣብሔር እንቋዕ ኣብዚ ኣብጽሓኩም። ኣምላኽ ድማ ክረድኣኩም እዩ። ኣጆኹም፣ ንሕና ድማ ምሳኻትኩም ኣለና፣ ክንጽልየልኩም ኢና። እግዚኣብሔር ይባርኽኩም። መዘምራን እግዚኣብሔር ይባርኽኩም። እስኪ ኣምላኽ ይባርኽኩም በልዎም እስኪ። ብመዘምራን እግዚኣብሔር ዘገልግል ዘሎ ኣምላኽ ዝሰርሕ ዘሎ ስሙ ይባረኽ። ዘመንኩም ኩሉ ይለምልም። ኣምላኽ ይባርኽኩም። ብኩሉ ተገልግሉ ድማ ኣብ ሶሻል ሜድያ ተገልግሉ፣ ብህፃናት ንሪኦኩም ዘይንሪኦኩም፣ ኣብ ዲቁና፣ ኣብ ፓርኪንግ ቦታታት፣ ኣብ ጸሎት ግሩፕ፣ ኣብ ኩሉ ተገልግሉ ዘለኹም ንህያው ኣምላኽ ኣገልጊሉ ዝሓፈረ የልቦን እሞ ኣምላኽ ዓስብኹም ምሉእ ይግበሮ። እግዚኣብሔር ይባርኽኩም። ህዝቢ ኣምላኽ ድማ ዘመንኩም ኩሉ ዝተባረኸ ይኹን። ኣሜን ዶ? ኣብቲ ትኽክለኛ ቦታ ስለ ዘለኹም ብርግጽ እግዚኣብሔር ዘመን ህይወትኩም ይባርኽ። ናይ ብሓቂ ኣብ ትኽክለኛ ቦታ ተረኺብኩም ኣለኹም እሞ ክብሪ ንስሙ ይኹን። እግዚኣብሔር እንቋዕ እዚ ክኸውን ረድኣና። እግዚኣብሔር ዝተመስገነ ይኹን። ኩሉ ሰላም ድዩ? ከመይ ቀኒኹም? እግዚኣብሔር ዝተባረኸ ይኹን። ጎይታ ይባረኽ። ምሕረቱ ጸጉኡ ስለ ዘብዝሓልና እግዚኣብሔር ይመስገን። ሕጂ ድማ ብቐጥታ ናብ ቃል ኣምላኽ ክንሓልፍ ኢና። ሎማዓንቲ እንሪኦ ቃል ኣምላኽ ካብ ቀዳማይ ሳሙኤል ምዕራፍ 17 እዩ ክኸውን። ቅድሚ ናብዚ ቃል እዚ ምምጻእና ግን ሓደ ካብ ቃል ኣምላኽ ካብ ሉቃስ ምዕራፍ 12 ዘሎ ከነንብብ ኢና። ኩላትና ንኽብሪ ቃል ኣምላኽ ካብ ዘለናዮ ክንትስእ ኢና። ኣዝዩ ቅዱስ ዝኾነ ልማድ ኣለና ኣብዚ ናይ እግዚኣብሔር ቃል ኩሉ ተሲእና ኢና ነንብቦ። ድማ መጽሓፍ ቅዱሳዊ እዩ። ኣብ ነህምያ ምዕራፍ 8 እንተ ደኣ ርኢኹም፣ እዚኣ ድምጻ ሕማቕ ኣላ። ሰብ ከንብብዎ ከለዉ ነቲ ቃል ኣምላኽሲ እንታይ ይገብሩ ነበሩ ብለና? ይበኽዩ ነበሩ። ሪስፖንስ ክገብርዎ ከሎ ነቲ ቃል ኣምላኽሲ እንዳበኸዩ እንዳነብዑ እዮም ዝሰምዕዎ ነይሮም ይብለና። እግዚኣብሔር ይመስገን። ስለዚ በኸዩ ማለት ኣይኮንኩን፣ ግን ብጣዕሚ ሃይሊ ደዲኬትድ ኮይንና ግን ንቃል ኣምላኽ ክንሰምዖን ከነንብቦን ግን ኢንከሬጅ ገብረኩም። ኣምላኽ ሃይሊ ኮሚትድ ዝኾኑ ሰባት ይደሊ እዩ። እግዚኣብሔር ዝተመስገነ ይኹን ኣብ ቃሉ። ስለዚ ሉቃስ ምዕራፍ 12 ቁጽሪ 4ን 5ን ብሓንሳብ ከነንብቦ ኢና። ንኣኻትኩም ነዕሩኽተይ እብለኩም ኣለኹ። ብሓንሳብ ኢለኮ። ንኣኻትኩም ነዕሩኽተይ እብለኩም ኣለኹ። ስጋ ንዝቐትሉ ድሕርቲ ካብኡ ንኔው ዝገብርዎ ብዘይብሎም ኣይትፍርህዎም። ንመን ከም እትፈርሁ ግና ከርእየኩም። ነቲ ምስ ቀተለስ ኣብ ገሃነም ክድርቢ ስልጣን ዘለዎ ንኡ ፍርሁ። እወ፣ ንኡ ፍርህዎ እብለኩም ኣለኹ ይብል። ኣምላኽ የኽብርኩም። ኮፍ በሉ። እግዚኣብሔር ዝተመስገነ ይኹን። ኣብ መጽሓፍ ቅዱስ ዘፍርሕ ነገር ተጻሒፉ ኣሎ፣ ዘሐጉስ ነገር ዘትብዕ ድማ ተጻሒፉ ኣሎ። ኩሉ ነገር ብዘድሊ ህይወት ኣብዚ ምድሪ እዚ ክትነብር ከለኻ ብዘድልዮ ዘበለ ኩሉስ ተጻሒፉሉ ኣሎ። ንነፍሲ ወከፍ እናሓልፎ ዘበለ ኩሉ፣ ንገንዘብ እንተኾይኑ ተጻሒፉሉ ኣሎ፣ ንንብረት እንተኾይኑ ተጻሒፉሉ ኣሎ፣ ንሰላም እንተኾይኑ፣ ንዕረፍቲ እንተኾይኑ፣ ንውግእ እንተኾይኑ ድማ ተጻሒፉሉ ኣሎ። እግዚኣብሔር ዝተመስገነ ይኹን። ስለዚ ሎማዓንቲ ካብ ቀዳማይ ሳሙኤል ኣብዚ ምፍራሕ እዩ ኢና ኣንቢብና። ኣይትፍርሑ ንዕሩኽተይ ይብል ኣለኹ ዝበሎ ጎይታ። ኣብ ቀዳማይ መጽሓፍ ሳሙኤል ምዕራፍ 17 ከድኩም እንተ ደኣ ርኢኹም ድማ እስራኤል ብምልእታስ ንሓደ ሰብ ክትፈርሕ ከላ ንርኢ። ንጉስ ጀሚርካስ ብምልእታ እስራኤል፣ ህዝቢ እስራኤል ክፈርሑ ከለዉ ኢና እንርኢ። ዳዊት፣ ጎልያድ፣ ኩሉ እስራኤልን ሳኦልን ድማ ኣብቲ ቦታት ንረክብ። ስለዚ ስለ ሓደ ሰብ እዮም ዝፈርሑ፣ ጎልያድ ዝበሃል ሰብ። ኣነ ኩሉ ግዜ ነዚ ጎልያድ ዝበሃል ሰብ ብጣዕሚ ገጅፍ ስለ ዝኾነ፣ ኣነ ኣብ ህይወት ዘመነይ ዝገጠሙኒ ገጀፍቲ ሰባት ክዝክር ከለኹ፣ መሓመድ ሰለው፣ ሻምብቆ ዝነበርኩም ሰባት እንተ ደኣ ኣለኹም ኮንኩም ወይ ትፈልጡ ሻምብቆ ቦታ፣ ኣብ ኤርትራ ኣብ ሻምብቆ ዝበሃል ቦታ፣ መሓመድ ሰለው ዝበሃል ካብቶም ናይ ናይጀርያ ዓሌት ኣብኡ ነይሩ። ብጣዕሚ ገጅፍ ሰብ እዩ። ወዲ 89 ዓመት እዩ ነይሩ ኣነ ኣብቲ ቦታ እቲ ክላለዮ ከለኹ። ሕጂ ተመን ይበልዕ እዩ፣ ኣንጭዋ ኸዓ በልዕ እዩ። ከምኡ እዮም ዝብሉና ነይሮም እቶም ተምሃሮ ከነዕልል፣ ብትምህርቲ እየ ማእቶታዊ ነይረ። ስለዚ ኦይ ተመን ዝበልዕ፣ ኣንጭዋ ዝበልዕ፣ ሕጂ ገጅፍ እዩ ኸዓ፣ ብጣዕሚ ገጅፍ እዩ። ኣብ ከበሳ ከምኦም ዓይነት ሰብ ሬር ኢኻ ትረክብ። ኣነ እኳ ኣየጋጠሙንን ኣክቹዋሊ፣ ግን ብጣዕሚ ገጀፍቲ እዮም። ሕጂ እዮም ናይ ናይጀርያ ዘርኢ ዘለዎም፣ ምናልባት እቶም ዘርኢ ትፈልጥዎም ተኾንኩም ማለት እዩ። ብጣዕሚ እዮም ገጀፍቲ። ሕጂ እዚ መሓመድ ሰለው ከምኡ ኢሎም መሰዕለሉናስ ምስ ተላለና ሽዑ ዘይሓቶስ ኢለ፣ መሓመድ ኣቤት፣ ተመን ትበልዕ ኢኻ ይብሉኻ እዮም፣ ኣንጭዋ ኸዓ ትበልዕ ኢኻ ይብሉኻ እዮም እሞ እዚ ሓቂ ድዩ በለኒ። ከላእ እሶም ደኣ ኣበይ ተረኺቦም ወደይ ክጥዕሙ መዓት እንድዮም ገለ መለ ኢሉኒ። ኦይ ብኻባ ሄዋን ገይሩ እኮ ንዓኻ። ሄዋን እንተዝገብሮስ ቅድሚ ነታ ፍረስ ነቲ ተመን ልቕም ኣቢሉስ ብምልእና ሰላም ምረኸበት ዓለም። ሩፍ ምተገላገልና ምሽ? ሕጂ ከቢድ እዩ ማለት ተመን ይበልዕ ተኢሉካ ሰብሲ፣ ብፍላይ ከም ኣመንትስ ናበይ ኢኻ ትኸይድ ትብል ምስ ሽው ኢልካስ ዘፍጥረት ምዕራፍ 3 ዘሎ ተመን ቁልጭ እዩ ዝብለካ። እዋ እስኻስ ሄዋን ክገብረካ ነይርዎ። እግዚኣብሔር ከምዚኦም ዝኣመሰሉ ኣብቲ ዘመን ሄዋን ኣብኡ ዘይተምፅኦም ነይርካ ኢልና። ብጣዕሚ ዘገርመኒ ጂያንት ሰባት እንተ ደኣ ኣለዉ ኮይኖምስ ንሱ እየ ዝዝክር። ጎልያድ ክበሃል ከሎስ መሓመድ ሰለው ዝበሃል ሰብሲ ቅጅል እዩ ዝብለኒ። ኢየሱስ ክርስቶስ ጎይታ እዩ። ዝገርመኩም ጎልያድ ብጣዕሚ ገጅፍ እዩ ምሽ? ኣብ ዘመኑ ብጣዕሚ ገጅፍ እዩ። ኣብ ዘመንና እኳ ሪከርድ ዝሰበሩ ልዕሊ ጎልያድ ገጀፍቲ ሰባት ኣብ ታሪኽ ኣብ ሪከርድ ዝሰፈሩ ሰባት ከም በዓል ሮበርት ዋልደን ዝበሃሉ ኣሜሪካዊ ብጣዕሚ ገጀፍቲ ሰባት መፂኦም ኣለዉ ኣብ ድሕሪ ጎልያድ። ግን ንምንታይ እዚ ሰብ እዚ ኣብ መጽሓፍ ቅዱስ ኣትዩ እንተ ደኣ ኢልኩምኒ፣ ምስ ኪዳን ዘለዎ ህዝቢ ስለ ዝተተሓሓዘ እዩ። የሱስ ክርስቶስ ጎይታ እዩ። ስለዚ ኪዳን ዘለኩም ህዝቢ ኢኹም ንዓኻትኩም። ኣምላኽ ኪዳን ዘለዎ ህዝቢ እዩ እዚ ህዝቢ እዚ። ኣሜን ዶ? ኪዳን ኣለካ ብወዱ ብክርስቶስ። ኣሜን ዶ? ኣብዚ ምዕራፍ እዚ እንተ ደኣ ኬድና ስለ ሎማዓንቲ ስለ ዳዊት ብዙሕ ክንተናኸፍ ኢና፣ ግን ገለ ነዞም ንምትሓዝ ዝኣክል ናብዚ ቦታ እዚ ንምምጻእ ድሕሪ ተመሊስና እንዳዳህሰስና ሓሓደ ጥቕሲ ክንመጽእ ኢና። እግዚኣብሔር ዝተመስገነ ይኹን። ግን ምስጢር ናይቲ መንፈሳዊ ዓወቱ ንዳዊት ሲ እንታይ እዩ ነይሩ? ሞዴል ኣብ ዕዉት መንፈሳዊ ውግእ ሲ እንታይ እዩ ነይሩ ናይ ዳዊት ሞዴል? ንዓናስ እንታይ ኢና ካብኡ ክንመሃር ንኽእል? ሎማዓንቲ ንሪኦ መልእኽቲ እዚ እዩ ክኸውን። እግዚኣብሔር ዝተመስገነ ይኹን። ስለዚ ካብ ህይወት ዳዊት ሲ ንዕዉት ዝኾነ መንፈሳዊ ውግእ ሲ እንታይ እዩ እግዚኣብሔር ዝምህረና? እግዚኣብሔር ዝተመስገነ ይኹን። እሞ ኸዓ ንኽንድዚ ዝኣክል ሰብ ኣውዲቑ ዝሓልፍ ምስጢር ዓወት ሲ እንታይ ስለ ዝነበሮ እዩ? ገለ ብሉጽ ዝኾነ ነገር ሲ ነይርዎ ክኸውን ኣለዎ። What is the secret of David? ሎማዓንቲ እዚ ኢና ክንርኢ። እግዚኣብሔር ዝተመስገነ ይኹን። ኣብ ኩሉ ዘመናት እቲ ምስጢር ክትፈልጦ ኣለካ። እንታይ እዩ እቲ መዐወቲኡ ናይ ሰብ? እንታይ እዩ እቲ ረኺቡ ከምዚ ዝኸውን ዘሎ እቲ ሰብ ክትብል ሲ ጽቡቕ እዩ። ስለዚ ናይ ዳዊት ሎማዓንቲ ድማ እዚ ክንርኢ ኢና። እግዚኣብሔር ዝተመስገነ ይኹን። ከም ግዜና ካብዚ ሓሳብ እዚ ክንርኢ ኢና። ንመጀመርታ ንሪኦ ድሕሪ ተመሊሰ ስለ ዝመጽእ እቲ ሓሳብ እንዳሓዝኩም ንኽትከዱ መታን፣ ብመጀመርታ ንሪኦ ኣብ ቀዳማይ መጽሓፍ ሳሙኤል ምዕራፍ 13 ክመልሰኩም እየ። እግዚኣብሔር ዝተመስገነ ይኹን። እቶም ጥቕስታት ትጽሕፉ፣ ከም ዝበልኩኹም ድማ ኣምላኽ very highly committed ዝኾኑ ሰባት የድልይዎ እዮም። ስለዚ እንዳጸሓፍና ተደኣ ኬድና ኣብ ህይወትና ኣፕላይ ንኽንገብሮ ነቲ ቃል ሓጋዚ እዩ። ስለዚ ህይወት ይልወጥ ማለት እዩ። እግዚኣብሔር ዝተመስገነ ይኹን። ምዕራፍ 13 ቀዳማይ ሳሙኤል ቁጽሪ 19 ክሳብ 21 ዘሎ ከነንብቦ ኢና። ፍልስጤማውያን ድማ ይብል፣ እብራውያን ሴፍ ወይ ኩናት ኣይስርሑ ኢሎም ነበሩ እሞ፣ ኣብ ብዙላ ሃገር እስራኤል ቀጥቃጥ ሓጺን ኣይነበረን። ስለዚ ብልሒ ማዕጺድን መባሮታትን ሰለስተ ዝጨንፈሩ መስኤታትን ማሕጸታትን ምስ ጎደመ፣ ሓንካሻታት ከኣ ንምቕናዕ ኩላቶም እስራኤል ነፍሲ ወከፍ ማሕረሽኡን መባርኡን ማሕጽኡን ማዕጺዱን ከትብዕ ኢሉ ናብ ፍልስጤማውያን ይወርድ ነበረ። ዘገርም ዓይነት ነገር እዮም ማዕቀብ ኣብ ልዕሊ እስራኤል ኣቐሚጦም ኣብ እብራውያን። ፍልስጤማውያን ቀለልቲ ሰባት ኣይኮኑን። እገዳ በዚ ናይዚ ዘመን እዚ ቋንቋ ኣብ እስራኤላውያን ዘቐመጥዎ፣ ኣብ እብራውያን ዘቐመጥዎ እገዳ ሲ በሊሕ ዘበለ፣ ማሕረሻ ዘበለ፣ ማዕጺድ ዘበለስ ክተብዕ የብሉን፣ ክበልሕ የብሉን፣ ክስራሕ የብሉን። ኣብ እስራኤል ኣሽንኳይ ደሞ ክስራሕ ሲ ከተብልሕዎ ከማን ኣብ ምድርኹም ኣይፍቀድን። ክሳዕ ክንደይ ከቢድ ዝኾነ እገዳ እዩ። በዚ ናይዚ ቋንቋ፣ በዚ ናይዚ ዘመን እዚ ኣጽዋር ኣብ ሃገርኩም ኣይሰራሕ ጥራሕ ዘይኮነሲ፣ ከማን ተሰሪሑሲ፣ እቲ ንዑ ዘድሊ ማተርያል ከማንሲ ኣብ ሃገርኩም ክርከብ የብሉን። ክትደልዩ ከለኹምሲ ናባና ምጹ። ስለዚ ክጎድሞም ከሎስ ማሕረሻ ከትብዑ ኢሎም ረእይዎ። እቲ ውርደት ኣብ እስራኤል፣ ኣብ እብራውያን ዝነበረ ኣብዚ ዘመን እዚ ረእይዎ። ነታ ማሕረሻ ከትብዕ ኢሉ ሓደ እብራዊሲ ናብ ፍልስጤምሲ ይኸይድ ነይሩ። ክሳዕ ክንድዚ ዓይነት እገዳ ኣብ ልዕሊ እብራውያን ኣቐሚጦም ነይሮም። ኢየሱስ ክርስቶስ ጎይታ እዩ። ስለዚ ፍልስጤማዊ ስለ ዝኾነ እቲ ጎልያድ እየ ዘተሓሕዘልኩም ዘለኹ። እግዚኣብሔር ዝተመስገነ ይኹን። ናብ ምዕራፍ 14 ድማ ንኺድ። ከም ዝበልኩኹም ሕልፍ ሕልፍ እንዳበልኩ ስለ ዝኸይድ፣ ምዕራፍ 14 ቁጽሪ 47 ድማ ከነንብባ ኢና። ኣብ ምዕራፍ 14 ቁጽሪ 47 ምስ በጻሕና ድማ፣ ሳኦል ኣብ ልዕሊ እስራኤል መንግስቲ ምስ ሓዘ ድማ፣ መን? ሳኦል ኣብ እስራኤል መንግስቲ ምስ ሓዘ፣ ንጉስ ምስ ኮነስ፣ ምስቶም ኣብ ዙርያኡ ዘለዉ ኩሎም ጸላእቱ፣ ምስ መን? ምስ ጸላእቱ፣ ምስ ሞኣብን ምስ ደቂ ዓሞንን ምስ ኤዶምን ምስ ነገስታት ጾባን ምስ ፍልስጤማውያንን፣ ኣብ ቁጽሪ 48 ድማ በርቲዑ ድማ ንኣማሌቃውያን ሻድሻይ ሰዓሮም፣ ንእስራኤል እውን ካብ ኢድ እቶም ዘመቱ ኣድሓኖም። ሕጂ ዝገርም ነገር እዩ። መንግስቲ ምስ ሓዘሲ ንኹሎም እዩ ስዒርዎም። ኣብታ ቁጽሪ 47 ርእይዋ ሕጂ ምልስልኩም። ንፍልስጤማውያንን ተዋግአ፣ ገጹ ኣብ ዝመለሰሉ ዘበለ ከኣ ሰዓረ። ኣምላኽ ምስኡ ዝኾነ ሰብ ገጹ ኣብ ዝመለሰሉ ዘበለ ኩሉ እዩ ዝስዕር። ንሰሜን እንተ ገጽካ ጌርካስ ኣብ ሰሜን ትስዕር፣ ንደቡብ ተጌርካስ ኣብ ደቡብ ትስዕር። ናብ ምብራቕ ከተብል ከለኻ ገጽካስ ኣብ ምብራቕ ድማስ ዓወት ትረክብ። ሳኦል ንገጹ ናብ ዝመለሰሉ ዘበለ ኩሉስ ክስዕር ጀሚሩ ይብለና። ንኹሎም ንሽዱሽተ ጸላእቱስ ብምልኦም ስዒርዎም። መን ምስኡ ስለ ዘሎ? ኣምላኽ ምስኡ ስለ ዘሎ። እስኪ ኣምላኽ ምሳይ ኣሎ እስኪ በሉ። ኣምላኽ ምስኡ ዝኾነ ሰብ ጥራሕ፣ ሓንትስ ኣምላኽ ምሳኻ ይሃሉ እምበር፣ ገጽካ ናብ ዝመለስካዮ ዘበለ ኩሉስ ዕዉት ሰብ ኢኻ ንስኻ። ዕዉት ሰብ ኢኻ። ገጽካ ናብ ሰሜን ኣብል ትዕወት፣ ገጽካ ናብ ምብራቕ ተብል ትዕወት፣ ናብ ደቡብ ተብል ትዕወት። ናብ ኩሉ ገጹ ኣብ ዝመለሰሉ ዘበለ ኩሉ፣ ከምኡ እዩ ዝብል እቲ ቃል፣ ቁጽሪ 47፣ ገጹ ኣብ ዝመለሰሉ ዘበለ ኩሉ ሰዓረ። ኣብ ዝመለስካሉ ገጽካስ እንታይ ትገብር? ትዕወት። እግዚኣብሔር ዝተመስገነ ይኹን። ሎሚ ከምኡ ዶ ይኹን? እቲ ምስጢር እንታይ እዩ? ሓደስ ኣምላኽ ምሳኻ ጥራሕ ይኹን። ኣምላኽ ጥራሕ ምሳና ይሃሉ። ኢየሱስ ክርስቶስ ጎይታ እዩ። ድማ ምሳና ኣሎ እግዚኣብሔር። ምሳና ኣሎ ኣምላኽ። ስለዚ ንሕና ናብ ዘበልናዮ ዘበለ ኩሉስ እንታይ እዩ ዝመጽእ መሲልኩም? ስዕረት እዩ ዝመጽእ፣ ዓወት እዩ ዝመጽእ። እንዳተጎናጸፍካ ኢኻ ትኸይድ። ደው ዘብለካ ነገር የለን፣ ዝሕዘካ የለን። ኩሉ ናብ ዝኸድካዮስ እንዳሰዓርካ ኢኻ ትኸይድ። ኢየሱስ ክርስቶስ ጎይታ እዩ። እሺ፣ ንኺድ። ምዕራፍ 15፣ ምስቲ ግዜና ቅልጥፍ እንዳበልና እንዳወሓድናዮ እቲ ጥቕስታት ኢና ክንከይድ። ምዕራፍ 15 ካብ ቁጽሪ 1 ክሳብ ቁጽሪ 3 ዘሎ ድማ ርኢ። ሳሙኤል ድማ ንሳኦል፣ ኣብ ልዕሊ ህዝቡ እስራኤል ንጉስ ክትከውን ክቐብኣካ እግዚኣብሔር ንኣይ ለኣኸኒ። ሕጂ ኸኣ ነቲ ደሃይ ቃል እግዚኣብሔር ስማዕ። ሕጂ መጠንቀቕታ ብዘለዎ ነገር እዩ ገይሩ እንታይ ዝገብሮ ዘሎ? እቲ ናይ መልእኽቲ ናይ እግዚኣብሔር ዘብጽሓሉ ዘሎ። እንታይ ኢልዎ? ኣምላኽ ንዓይ ንዓኻ ክቐብኣካ፣ ኣብ ህዝቡ ንጉስ፣ ኣብ እስራኤል ንጉስ ክትከውን ክቐብኣካ ልኢኹኒ ኣሎ ኢልዎ። እዚ ክትፈልጥ ኣለካ ኢልዎ። ክቐብኣካ እየ መጽየ ዘለኹ። ግን ሓንቲ ነገር ፍለጥ፣ ናይ እግዚኣብሔር ድምፂ ግን ክትሰምዖ ኣለካ ኢልዎ። ዋርኒንግ ሂብዎ። ሽዑ እቲ መልእኽቱ ነግሮ ማለት እዩ። እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ ንእስራኤል ካብ ግብፂ ክድይብ ከሎ እቲ ኣማሌቅ ኣብ መንገዲ ጸኒሑ ዝገበሮ ዘኪረዮ ኣለኹ። ሕጂ ኪድ እሞ ንኣማሌቅ ተዋግኣዮ፣ ዘለዎ ዘበለ ኩሉ ድማ ፈጺምካ ኣጥፍኣዮ፣ ኣይትንሓፎ። ግናኸ ካብ ሰብኣይ ክሳዕ ሰበይቲ፣ ካብ ቆልዓ ክሳብ ህፃን፣ ካብ ብዕራይ ክሳብ በጊዕ፣ ካብ ገመል ክሳዕ ኣድጊ ቅተል። እዚ ኣምላኽ ዝእውጆ ዘሎ ኣብ ልዕሊ ኣማሌቅ ውግእ እዩ። እስራኤል ምስ ኣማሌቅ ውጋእ ክገብር፣ ክስዕሮም፣ ከጥፍኦም፣ ከጽንቶም ሲ ኣምላኽ እንታይ ይገብር ኣሎ? ናይ ውግእ ኣዋጅ ይህበሎም ኣሎ። መልእኽቲ ብሳሙኤል ገይሩስ ይህቦም ኣሎ። ትዝክሩ ኢኹም እግዚኣብሔር ኣብ ዘፍጥረት ዝገበሮ ኣብ መንጎ ዘርእኻን ኣብ መንጎ ዘርኢ እዛ ሰበይቲ እዚኣንሲ ጽልኢ ይተክል ኣለኹ። ስለዚ ንሱ ርእስኻ እንታይ ክገብር እዩ? ክጨፍልቕ እዩ። እስኻ ድማ ሽኾንኡ ክትነክስ ኢኻ ይብሎ ማለት እዩ። እግዚኣብሔር ዝተመስገነ ይኹን። ምዕራፍ 16 ንኺድ። ምዕራፍ 16 ካብ ቁጽሪ 2 ከንብብ እየ፣ ድሒሩ ድማ ቁጽሪ 7 ድማ ከነንብባ ኢና። ሳሙኤል ከኣ ይብል ቁጽሪ 2፣ ሳኦል እንተሰምዐ ክቐትለኒ እዩ። ከመይ ኢለ ክኸይድ በለ። እግዚኣብሔር ድማ ኣርሒ ተማላእ እሞ ንእግዚኣብሔር ክስዋእ እየ ኢልካ ኢለ መጻእኩ በል ኢሉ ናብ ዳዊት ክልእኮ ከሎሲ ናይ ስልጣን ትራንዚሽን ክግበር ከሎ፣ ምትሕልላፍ ስልጣን ክግበር ከሎስ ቨሪ ሰንሲቲቭ ስለ ዝኾነ፣ ጥንቃቐ ስለ ዘድልዮስ፣ እንታይ ከመይ ገይረ ደኣ ክኸይድ እየ? ሳኦል ተሰሚዑስ ክቐትለኒ እዩ። ዳዊት ክቐብኦ ክኸይድ ከለኹሲ ሳኦል ተሰሚዕዋ እዚኣስ ክቐትለኒ እዩ ኢሉስ ዊስዶም ካብ ኣምላኽ ይሓትት፣ ጥበብ ይሓትት። ቨሪ ከቢድ እዩ። ስልጣናት ክቀያየር ከሎ ኣብ ምድሪ ከቢድ እዩ። ከምዚ ብፍላይ ንሕና ኣብ ኣፍሪቃ ስለ ዝነበርና ትፈልጥዎ ኢኹም ከመይ ዓይነት ከቢድ ምዃኑ። ኣብዚ ምዕራብ ዓለም እኳ እታ ሕጊ፣ እታ ባይሎው ደው ኢላ ስለ ዝጸንሖም፣ ብኣ ስለ ዝኸዱ፣ ስልጣን ክመጽእ ከሎ፣ ብፍላይ ኣብ በዓል ኣሜሪካ እዚ ንሪኦ ዘለናስ፣ እንዲያው ከማን ብቐረባ ዋላ ብዙሕ ፈተነ ተገይሩሎም ይምፁ እምበር፣ ግን ኣብታ ስልጣን ክረኻኸቡ ከለውስ ኢዚኣ ትኸውን ምሽ? ንዑ መኪና ትወሃቦ፣ በቃ፣ ኣብታ ዋይት ሃውስ ተእትዎ ነገር ቨሪ ኢዚ፣ ሲምፕል እዩ ዝኾነሎም። ግን ኣብ ገጽ ምድሪ ግን ኣብ ካልእ ዓለም እንድሕር ርኢኹሞ፣ ብፍላይ ኣብ ናትና ዓለም ኣፍሪቃ፣ ስልጣን ክመሓላለፍ ከሎስ ጥንቃቐ የድልዮ እዩ፣ ዊስዶም የድልየካ እዩ። ስለዚ ሳሙኤል ብጥንቃቐ እዩ ነቲ ስልጣን ሽፍት ክገብሮ ደልዩ ማለት እዩ። እግዚኣብሔር ዝተመስገነ ይኹን። ምሳይ ደለኹም? ጥንቃቐ የድልዮ እዩ ማለት እዩ። ኣምላኽ ይመስገን። ስለዚ እዚ ሓሳብ ሒዝና ናብ ምዕራፍ 17 ናብታ ናይ ሎማዓንቲ መልእኽትና ኢና ንመጽእ ማለት እዩ። ኣብዚ ምዕራፍ እዚ ንረኽቦም ሰባት፣ ኤልያብ ኣሎ፣ ዳዊት ኣሎ፣ ጎልያድ ብዓቡ ኣሎ። እግዚኣብሔር ድማ ኣብኡ ብደንቢ ኣምላኽ ስሙ ዝጽዋዕ ኣብዚ ቦታ እዚ። ዝተፈላለዩ ሰባት ክትረኽቡ ትኽእሉ ኢኹም፣ ከም ኣሕዋት ዳዊት ዝኣመሰሉ። ንሎማዓንቲ ብዋንነት ብዛዕባ ዳዊት ስለ ንርኢ፣ ነቶም ገለ ሰባት ሕልፍ ሕልፍ እንዳበልና ኢና ክንሪኦም። ብፍላይ እዚ ዝበልኩኹም ጎልያድ፣ ገጅፍ ሰብ፣ በዚ ናይዚ ዓለምና ዘሎ ዓበይቲ ጃያንት ዝኾኑ ሰባት ዝውክል ሳምፕል ማለት እዩ። ጎልያድ ብጣዕሚ ገጅፍ እዩ። ገጅፍ ጥራሕ ምዃኑ ዘይከውን ድማስ ታህዲድ ዝመልኦ፣ ፈኸራ ዝመልኦ፣ ኣብ ልዕሊ እስራኤል መመፂኡ ዝገብሮ ተውት፣ ምብጫው ቀሊል ኣይኮነን። ን40 መዓልትስ ንግሆን ምሸትን እዩ ዝመጾም፣ ከባጭወሎም ኣብ ልዕሊኦም፣ ቃል ከውፃሎም። ከምኡ ብለና ነይሩ ወዲ ገብረ ትማሊ፣ ቃል ሓይሊ ኣለዎ። ዋላ ንስኻ ዋላ እቲ ተዛራቢ ተረሳዕካስ ትተዘርበሉስ ኣይርስዖን እዩ። ከምዚ ናይ ኣምሓርኛ የወጋ ቢረሳም የተወጋ ኣይረሳም ይበሃል ምሽ ኣሎ። ስለዚ ኣይርስዖን እዩ፣ ንሱ ኣይርስዖን እዩ ይብለና ነይሩ። ስለዚ ቃል ሓይሊ ኣለዎ። ጎልያድ ድማ ኣብ ልዕሊ እስራኤል ክመጽእ ከሎስ ቃል ሒዙ እዩ ዝመጽእ። እንታይ እዩ ዝብሎም? ስምዑ ዶ ንስኻትኩም፣ ንምንታይ ኢኹም ክትዋግኡ ትመጹ ዘለኹም? ባሮት ደይኮንኩምን? ባሮት ድማ ናይ ሳኦል፣ ናይ ሓደ ሰብ ምዃን፣ ናይ ሳኦል ባሮት ኢኹም እኳ ናይ ፍልስጤም ከይትኾኑ። ኣነ እኮ ፍልስጤማዊ እየ። ከምኡ እዩ ዝብሎም ቃል ብቃሉ ማለት እዩ። ሕጂ ደሓን ነጽብቦ፣ እቲ ትብልዎ ዘለኹም፣ ተኣኪብኩሞ ዘለኹም ነጽብቦ፣ ናብ ሓደ ክልተ ሰብ ንግበሮ። ሓደ ሰብ ጥራሕ ምረጹ። ኣነን ንሱን ንገጥም። ኣነ ሻምፒዮን እንድሕር ገይረ ዘመንኩም ሙሉእ ባሮትና ትኾኑ። ንሱ እንድሕር ስዒሩ ከዓ ኣማራጺ የብልናን፣ ባሮትኩም ንኸውን። እዚኣ ጥራሕ ግበሩ እንዳበለ ንግሆ የምስሖም፣ ምሸት የድርሮም። ክመጽእ ከሎ ንሱ እዩ ዝብሎም። መመጺኡ ን40 መዓልቲ፣ ኣብ መዓልቲ ክልተ ግዜ፣ 40 ዝረብሖ ብክልተ፣ 80 ግዜ በእዛኖም መሊኡ ኣሎ። ብተመኩሮ ልዕሊ 23 ግዜ ንሓደ፣ ልዕሊ 21 ግዜ ንሓደ ሰብ እንድሕር ተደጋጊምዎ ሓደ ነገር ኣማራጺ የብሉን፣ ልምዱ እዩ ዝኸውን። ስለዚ ልምዶም እዩ ንሱ፣ በቃ ፍርሒ ልምዶም እዩ። እቲ ናቱ በቃ መመፂኡ ዳውን ዝገብሮም ለሚዶሞ እዮም፣ ልምዲ ገይሮሞ ናቶም። በቃ ኩሉ ግዜ ዝተፀቒጥካ ምንባር፣ ተስፋ ቆሪፅካ ምንባር ናቶም ገይሮሞ እዮም። ከምዚ ዓይነት ህዝቢ እዮም ኮይኖም። ብፍላይ ድማ ንጉስ እንተ ደኣ ፈሪሑ፣ ሰዓብቱ ኩሎም ናቱ ሰራዊት ክፈርሑ ብግዲ እዩ። ከምኡ እዩ ምሽ? ሃገር ሕጂ ዝኾነ ነገር እንድሕር ኣዊጃ፣ ብፍላይ ብቤተ መንግስቲ፣ ብመንግስቲ ደረጃ፣ ብሃገር ደረጃ እንድሕር ወፂኡ፣ ኣማራፂ የብልካን። ክትፈርሕ ጥራሕ እዩ ዘለካ። ትዝክሩ ኢኹም ምሽ? ሻዕብያ ኣንሳሒቦም ንባረንቱ ገዲፍናዮ ኣሎና ክበሃል ከሎስ፣ I don't think everybody's ፍርሒ ኣትይዎ ኣሎ ምሽ? ኣነ የዝከረኒ እዩ ፕራክቲካሊ። በቃ እንታይ ደኣ ኣለና ክንከውን፣ ከም ህዝቢ ኸ ክንቅጽል ዲና ትብል ኢኻ ምሽ? ወይ ንሶም ልማዶም ኢኹም ጌርካ ንሰባት ኣዳህሊልካ ከምዚ ኢልካ ተጠዊኻ። ንሕና ግን ኣይንፈልጦን ኢና። መንግስቲ ከምኡ እንድሕር ኢሉ ግን እንታይ እዩ ዝመጻካ? እዋይ ከመይ ደኣ ኣሎ ክንከውን? ክቐትሉና ድዮም? ክንጠፍእ ኢና? ከምኡ ኢኻ ዝመጻካ። ብፍላይ ብቤተ መንግስቲ ብሃገር ደረጃ ዝወፅእ ኣዋጅ ንህዝቢ ኩሉ እዩ እንታይ ዝገብሮ? ኣፌክት ዝገብሮ። ስለዚ እዞም ህዝቢ እዚኦም ድማ ሳኦል ስለ ዝፈርሐ እንታይ እዮም ኮይኖም? ኩሎም ፈራሓት እዮም ኮይኖም። ድማ ሳኦል ከዓ ቀሊል ሰብ ከይመስለኩም። መለክዒ ናይ እስራኤል ብምሉእ እዩ። ካብ ኩሎም ቆማት፣ ካብ ኩሎም ጽቡቕ ክረአ ከሎ ካብ ኩላቶም ጸብለል ኢሉ ዝረአ ምሩጽ ሰብ። ስለዚ ንሱ እንድሕር ፈሪሑሲ በቃ ናቶም መለክዒ ዘበለ ኩሉ እዩ ዝወድቕ። ጎልያድ ነዚ መለክዒ ናይ እስራኤል እዩ ሰቢርዎ። ሓደ ሰብ ክብል ከሎሲ እቲ መለክዒኹም ዝኾነ ኣምጽዎ እዩ ዝብሎም ዘሎ። ስለዚ ናቶም መለክዒ ብምሉእ እዩ ጥዋዕ ዘብሎ ዘሎ። ሎሚ እንታይ ኮን ይኸውን መለክዒና ዝሰበሮ? ናትና ዘቐመጥናዮ ስታንዳርድ ዘውደቐስ እንታይ ኮን ይኸውን ሎማዓንቲ? ኣምላኽ ግን ሎሚ ከውድቐልካ እዩ። ጃያንት ዝኾነ ንዓኻ ዓብዪ ነገር ዝኾነካ፣ ገጅፍ ነገር ዝኾነካ ጎልያድ ሎሚ እግዚኣብሔር ከውድቆ እዩ። ኣሜን ዶ? ከውድቆ ይብለካ ኣለኹ። ስልቲ ኢኻ ክትመሃር፣ ስልቲ ኢኻ ክትወስድ ካብ ዳዊት። ስለዚ እቲ ስልቲ እቲ ድማስ ኣብ ህይወትካስ ክሰርሕ ክትሪኦ ኢኻ። እንታይ እዩ ነይሩ ግን ዓወቱ ናይ ዳዊት? እንታይ እዩ ዕዊትዎ? ዝገርመኩም ጸላኢ ኩሉ ግዜ እንታይ እዩ ዝገብር ተዳ ኢልኩምኒ፣ ኣብ ዓለም፣ ኣብ መንፈሳዊ ዓለም ብፍላይ ተመጺኻ ክልተ ዓይነት ውግእ እዩ ዘሎ። መጀመርታ እቲ ሜን ውግእ ኣሎ፣ ኣብ መንገዲ ግን ማይነር ዝኾኑ ውግኣት ኣለዉ። ማይነር። ሕጂ ናይ ዳዊት ውግእ ጎልያድ እዩ። ኣብ መንጎ ግን ማይነር ዝኾኑ ውግኣት ግን ኣለውዎ። ዝክሩ ኢኹም፣ ኤልያብ ሓዊ እዩ፣ ዓብ ሓዊ እዩ ንዳዊት። እንታይ ገይርዎ መሲልኩም? ምስ ረኸቦስ፣ ቁጽሪ 28፣ እንታይ ክትገብር ናብዚ ወረድካ? እንታይ ኢልዎ? እንታይ ኢኻ ክትገብር ዳዊት? እንታይ ክትገብር ኣብዚ መጺኻ? እንታይ ክትገብር ወሪድካ? ከብጽሓሉ እዩ መጺኡ ዘሎ ካብ ኣቦኡ ተላኢኹ ምሽ? እታ ሕቶስ ኣብ ዘይቦታኣ እያ ዘላ። እንታይ ክትገብር ወሪድካ? እንታይ ክትገብር መጺኻ? ደሓን ምህላዎም ሓቲቱ እኮ፣ ደሓን ዲኹም ኢሉኒ ኣሎ ኣቦይ፣ ሓቲቱኒ ኣሎ ኢሉስ ኩሉ ኣቢሉ ኣሎ እኮ። ግን እንታይ ክትገብር ወሪድካ? እተን ሒደት ኣባጊዕ ከ ኣብ በረኻ ንመን ገደፍካየን? ድማ እተን ቁሩብ ኣባጊዕ፣ እተን ሒደት ኣባጊዕ ናይ ገዛናሲ፣ እሞ ኸዓስ ኣብ ገዛ እኳ ከይትገድፈን፣ ኣብ በረኻስ ምስ መን ከ ገዲፍካየን? እዚ ማይነር ዝኾነ ውግእ እዩ። ናብቲ ሜን ዝኾነ ውግእ ከይበጻሕካስ ብዙሕ ዓይነት ኣብ ህይወትኩም ማይነር ዝኾነ ውግእ ትሓልፉ ኢኹም። ንሓልፍ ኢና። እንታይ ኮን ይኸውን ሎሚ ማይነር ኮይኑ ነቲ ሜን እግዚኣብሔር ዘዳለወልካ ሻምፒዮን ከይትገብር ዝገብረካ? ውግእ ምእንቲ ክትርኢ ኢኻ ወሪድካ ዘለኻ ኢሉ። ድማ ኣብዚ መውረዲኻሲ ንኢንተርተይንመንት፣ ንኽትዘናጋዕ ኢኻ መጺኻ። ውግእ ክትርኢ ኣብዚ መጺኻ ኢልዎ። ግደ ሓቂ እኮ ውግእ ኣይነበረን ኣብቲ ግዜ እቲ ምሽ፣ ናይ ቃል ውግእ እምበር ናይ ምድርባይ ውግእ ኣይነበረን። ውግእ ክትርኢ ኢኻ መጺኻ ኢሉ። ትዕቢትካን ክፍኣት ልብኻን ፈሊጠዮ ኣለኹ። እንታይ ኢልዎ? ድማ ፈልጠካ እየ ኢልዎ። ብሓንሳብ እንዳ ሓውኻ እኮ እየ፣ ኣነ ዓቢ ሓውኻ እየ፣ ፈልጠካ እየ፣ ብሓንሳብ ኣብ ሓደ ገዛ እንዳ ዓቢና። ክፉእ እዩ ልብኻ፣ ፈልጦ እየ። ክፍኣት ልብኻ ፈልጦ እየ። ድማ ክፉእ ኢኻ እስኻ። ኣነ ፈልጠካ እየ። ኣሕዋተይ፣ ቅድሚ እቲ ሜን ውግእ ምብጻሕኩም፣ ጸላኢ ብኣሕዋትኩም ገይሩ ዝዋግኣኩም ሰባት ትህልዉ ዶ ትኾኑ ሎሚ? ብኣሕዋት ገይሩ፣ ብመገላግልቲ ገይሩ፣ ኣብ ቤትካ፣ ምስ መጻምድትኻ፣ ምስ መሳርሕትኻ፣ ብትፈትዎም ኣዕሩኽትኻ፣ ማይነር ውግእ ገይሩ ዳውን ዝገብረካ። ድማ ፈልጠካ እኮ እየ ዝብለካ። ኖ፣ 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 ናትካ ነገር ግደፎ እንዶ ንኻልእ ክትብሎ ኣለካ። ኣነስ ፈልጦ እየ። ዝዓበየ ዘሸግረካ እኮ እሱ እዩ። ኣሕዋተይ፣ ከምኡ ክንከውን ኣይግብኣናን እዩ። ሓውኻ ኪዳን ኣለዎ። ሓውኻ እንታይ ኣለዎ? ኣምላኽ ኣለዎ። ናይ ኪዳን ሰብ እዩ ንሱ። ተጠንቀቐሉ። ኣፍካ ጌርካ ዳውን ኣይትግበሮ፣ ኣይትስበሮ። ኣነ ፈልጠካ እየ፣ ከምዚ ዓቕምኻ የብልካን እኮ፣ ዓቕሚ የብልካን ኣይትበሎ። መን ይፈልጥ፣ እግዚኣብሔር ሓደ መዓልቲ ብንእሽቶ ብኮተቴ ብዳዊት ገይሩ ሰርሕ ይኸውን፣ ብኡ ገይሩ ጥቀም ይኸውን እግዚኣብሔር። መን ይፈልጥ? ካን ኢማጂን ዳዊት ከምዚ ዓይነት ዓወት ይጓናጸፍ ኢሉ ሰብ ዝግምቶ ሰብ ኣሎ? የለን። ግን እግዚኣብሔር ገባር ተኣምራት እዩ። ይሰርሕ እግዚኣብሔር። ድማ ኤልያብስ ናይ ምቁንጻብ ምኩር እዩ። ኣቋናጽብ ኣቢሉስ ዳውን ክገብሮ እዩ መጺኡ። ናብቲ ሜን ውግእ ከይበጽሐስ ኣብ መንገዲ በቲ ማይነር ውግእ ገይሩስ ስብርብር ኣቢሉ ጸላእ ስብኡ ገይሩ ከፋንዎ እዩ ሓሲቡ። ክዛረቦ እኮ ክእል እዩ። እዚ ቀሊል ቃል ገይሩ ምሽ፣ ዳዊት ሓወይ ንስኻ ንእሽቶ ኢኻ። ድማ ካብ ገዛና እኮስ ሰለስተ ወፂና ኣለና። ሕጂ ንስኻ ራብዓይ እንተወፂኻስ ኣቦና ንኣርባዕቴና እንተስኢኑናስ ክንደይ ከቢድ እዩ ክኾኖ። ስለዚስ በጃኻ ናብ ኣቦይ ተመለስ ኢሎ ከፋንዎ ክእል እዩ። ቀሊል። ግን ንሱ ኩሉ በቃ ጸላኢ ከምዚ ገይሩ እዩ ዘበላሹን ዝሰብርን። ኤልያብ ከምዚ ገይርዎ። ሽዑ ዳዊት እንዳተዘራረበ ምስቲኦም እንዳተሓታተ ከሎስ መፂኡ ከም ልማዱ ናይ 40 መዓልቲ ድራሮም ወይ ምስሖም ክቦም ከዓ መፂኡ ጎልያድ። ከም ቀደሙ ክደግም ምስ ጀመረስ ተራእዮስ ፍልስጤማዊ ኢለካ። እዚ ዘይተገዝረ ፍልስጤማዊ እሞ ከዓ ነዚ ኪዳን ዘለዎ ህዝቢ ዝጸርፍ ዘሎስ መን እዩ ኢሉ። ኣረኣእዩስ ፍሉይ እዩ ዳዊት። ኣመለኻኽትኡስ ፍሉይ እዩ ዳዊት። ንሶም ዝርእይዎ ዘለዉ ንጎልያድ ጅግና እዮም ዝርእይዎ ዘለዉ፣ ገጅፍ እዮም ዝርእይዎ ዘለዉ። ንሱ ዝርእዮ ዘሎ ንጎልያድ ግን ዘይግዙር ፍልስጤማዊ፣ ኪዳን ዘይብሉ ሰብ። ኢየሱስ ክርስቶስ ጎይታ እዩ። ሎሚ ኣመለኻኽታናስ ከምዚ ዓይነት ክኸውን ክኽእል ኣለዎ። ንጸላእስ ብልክዕ ከምቲ ኣምላኽ ዝርእዮ ዝርኢ ሰብ። ኣምላኽ ከምኡ ይግበርካ፣ ከምኡ ይግበርኪ። ንጸላእትኻስ ከምቲ እግዚኣብሔር ዝርእዮም እትርኢ ሰብ ይግበርካ። ኣብ ዘመን ህይወትካ ዕዉት ሰብ ክትከውን እንተኾንካሲ ኣመለኻኽትኻስ ከምዚ ይኹን። ትፈልጡ ዲኹም? ኣመለኻኽታ ወሳኒ እዩ። ወላ ኣብ ቁጠባ ዓለም፣ ወላ ኣብ ናብራ ዓለም፣ ወላ ኣብ ኩሉ ነገርሲ ኣመለኻኽታኻስ ወሳኒ እዩ። ሓንቲ ግዜ ዝሰምዓ ምሳሌ ኣላ፣ ብዙሓት ዝደግምዋ፣ ፈልጥዋ ኢኹም፣ ብዙሓት ሰሚዕኩማ ኣለኹም። ሓንቲ ካምፓኒስ ናብ ሓደ ቦታ ሲ እቲ ካምፓኒ ናይ ጫማታት ክትተኽሎ ኢላስ ክልተ ንሪሰርች ሰባት ልኢኻቶም። እቶም ክልተ ሰባት ዝረኣይዎስ ክልቲኡስ ዲፈረንት ኮይኑ። ኣብቲ ዝኸድዎ ኣብቲ ህዝብስ እቲ ሓደ እዞም ሰባት እዚኣቶም ጫማ የብሎምን፣ ጫማ ይገብሩን እዮም። ስለዚ እቲ ካምፓኒ ኣብዚ ምምፃእ ኣየድልዮን እዩ፣ ክትከስሩ ኢኹም ኢሎም። እቲ ሓደ ኸዓ እዚኦም ጫማ ስለ ዘይብሎም ኩሎም እቲ ካምፓኒ ኣብዚ እንተምፂኹሞ እታ ካምፓኒስ ብዕፅፍታት ክትዓቢ እያ። ነቶም ጫማ ዘይብሎም ሰባት ሲ በነፊት ገይሩ ርእይዎም እቲ ሓደ። እቲ ሓደ ኸዓ ክሳራ ገይሩ። ትርኢ ኣለኹም ኣመለኻኽታ ማዕረ ክንደይ ወሳኒ ምዃኑ። ዋላ እቶም ማቴዎስ 25 መኽሊት ኣብ ዝሓለፈ ግዜ ፓስተር ዝምህረና ዝነበረ ኣመለኻኽትኦም እኮ እዩ ተፈላለዩ። እቲ ምርባሕ ዝበሃል ፈሊጡ፣ እቲ ከዓ በቃ ቢዝነስ ኣብ ኣምላኽ ሓጢኣት ይፈልጥ። ኢየሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣመለኻኽታኻስ ወሳኒ እዩ። ዳዊት ኣመለኻኽትኡ ፍሉይ እዩ። ኣጠማምትኡ ፍሉይ እዩ። ንጎልያድ ክሪኦ ከሎስ ከምቲ ንሶም ዝርእይዎ ዘለዉ ሙር ዘባጩ ጅግና ኣይኮነን ዝሪኦ ዘሎ። ተራእዮስ ኪዳን ዘይብሉ ሰብ፣ ተራእዮስ ፍልስጤማዊ። ኣሕዋተይ፣ ኣመለኻኽታና ወሳኒ እዩ። ወሳኒ እዩ ኣመለኻኽታኻ፣ ኣረኣእያኻ፣ ኣጠማምታኻ ወሳኒ እዩ። ሕጂ ንዓይ ሰባት ኣብዚ ትርእዩኒ ከለኹም ሲ ኣመለኻኽታኹም ዲፈረንት ክኸውን ይኽእል እዩ፣ ምሽ? ገሊኹም እዋይ ፓስተርስ ኣብዚኣ ኣስተጋግዩ ኣሎ ክትብሉ ትኽእሉ ኢኹም። ገሊኹም ከዓ ብሓደ ነገር ርኢኹም ነቲ ቃል ሒዝኩም ከዓ መሳሲልኩም ክትወፁ ትኽእሉ ኢኹም። ኣጠማምታኻ ወሳኒ እዩ፣ ኣረኣእያኻ ወሳኒ እዩ። እግዚኣብሔር ዝተመስገነ ይኹን። ዳዊት እዚ ጥራሕ ኣይኮነን። እዚ ምስ በለ ሽዑ ክንቅጽሎ ኢና ደሓን። እዚ ምስ ሓተተስ እቲኦም ከዓ ነግርዎ፣ እዚ ጎልያድ ይበሃል። ስለዚ ከምዚ፣ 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 ከምዚ እዩ ዝገብረና ዘሎ። ንጎን ምሸትን ዘድርረና ዘሎ ንሱ፣ ዘምስሓና ዘሎ ንሱ እዩ። ስለዚ ናብራና ከምኡ እዩ ኮይኑ ዘሎ። እሞ ነዚ ቀቲሉ ውርደት ካብ ህዝቢ ኣምላኽ ዘርሓቐስ እንታይ ይግበረሉ ኢሉ። ነዚ ደኣ ቀሊል መሲሉካ ክተዳልዩሉ ዘሎ ሪዋርድ ቀሊል ኣይኮነን እዩ። እንታይ? ንጉስ ከጸግዎ እዩ፣ ሃብታም ክገብሮ እዩ። ዋ፣ ካልእ ከ? ጓሉ ክህቦ እዩ ንጉስ። ዋ፣ ደሓር ከ? ድማ ንዑ ጥራሕ ዘይኮነስ ንቤት ኣቦኡ ድማ ኣብ እስራኤል ነጻ ክገብሮ እዩ። ፍሪ ካብ ታክስ ክገብሮ እዩ። በዚ ናትና ቋንቋ ፍሪ ኣብ ናብራ፣ ፍሪ ኣብ ቤት፣ ፍሪ ኣብ ታክስ፣ ፍሪ ኣብ ኩሉ ክገብሮ እዩ። ነጻ ክገብሮ እዩ። ነዚ ሰብ እዚ ኣነ እየ ዝቐትሎ ኢሉ፣ ኣነ እየ ዘውድቖ ኢሉ፣ ኣነ እየ ንጸላእየይ ዘውድቖ እስኪ በሉ። ጸላእየይ ኣነ ኣብ ዘመነይ፣ ኣብ ዘመነይ ኣነ ብህይወት ከለኹ ጉልበት ከለኒ ክወድቕ እዩ። ኢየሱስ ክርስቶስ ጎይታ እዩ። ጥዕና ከለካ፣ እዝኒ ከለካ፣ እግሪ ከለካ፣ ጉልበት ከለካ ክወድቕ ኣለዎ እምበር ኣነ እየ ዘውድቖ ኢሉ። ኢየሱስ ክርስቶስ ጎይታ እዩ። ምኽንያቱ ኣነ ኪዳን ኣለኒ፣ ንሱ ኪዳን የብሉን። ንጸላኢ ኣነ እየ ዘውድቖ፣ ካልእ ኣይኮን፣ ካልእ ኣይጽበን እየ። ኣነ ብህይወት ከለኹ፣ ዘመን ከለኒ፣ እንዳጎየኹ፣ እንዳወፈርኩ፣ እንዳኣተኹ ከለኹ ኣነ ከውድቖ እየ። ኢየሱስ ክርስቶስ ጎይታ እዩ። ንኻልእ እሞ ይጽበየሉን እየ። እዚ ኣነ እየ ዘውድቖ ኢልዎ። እቲ ዝበሎ ምስ ተሰምዐስ ናብ ሳኦል ወሲዶሞስ፣ ሳኦል ድማ እንተረኣዮስ ቆልዓ። ኣይ፣ ካልእ እኳ ከይትኸውንስ፣ እንጫል ቆልዓ። ኣታ ወዲ መን ኢኻኸ? ወዲ ገሊያኻ እሰይ። ኣነ ኣብ ቤት ኣቦይ ኣባጊዕ ጓሲ። ዋይ፣ እኳ ሰራዊት ነይረ እኳ ኣይትብል። ጓሳ፣ እሞ ኸዓ ቆልዓ፣ ከመይ ይኸውን ገሪምዎ ሳኦል። እዚ ደኣ እሞ ኢልዎ፣ ንስኻ ቆልዓ ኢኻ ኢልዎ ሽዑ። እዚ ደኣ ካብ ንእስነቱ ጀሚሩ ኢልዎ ንጎልያድ ክገልጾ ከሎ፣ ዲፋይን ክገብሮ ከሎ ንጎልያድ። ካብ ንእስነቱሲ ውግእ ዝፈልጥ ኢሉ። ጅግና ተዋጋኣይ እዚ ደኣ እሞ ከመይ ጌርካ ክትክእሎ? ንስኻ ኸዓ ቆልዓ ኢኻ። ሳኦል ዝገለጾ ንዳዊት ቆልዓ እዩ። እቲ ኤልያብ ዝገለጾ ኸዓ ኣባጊዕ ኣብ በረኻ ትሓድግ፣ ሓላፍነት ዘይትወስድ፣ ኣነ ዝፈልጠካ ልብኻ ክፉእ ኢኻ ኢሉ ገሊጽዎ። ኩሎም እቶም ማይነር ዝገለጽዎስ ዳዊት ለካ ከምኡ ይነበረን። ኩነታት ዝገልጸካ ሓወይ ከምኡ ይኮንካን። ኩነታት ዝገልጸክስ ንስኺ ከምኡ ይኮንክን፣ ንስኻ ከምኡ ይኮንካን። ኣነ ከምቲ ኩነታት ዝገልጸኒ ይኮንኩን እስኪ በሉ። ኣነ እቲ ነገራት ዝብለኒ፣ ኣብ ከባቢየ ዘሎ ዝብለንስ ኣነ ከምኡ ይኮንኩን። ከምኡ ይኮንኩን በሎ ሓወይ፣ ከምኡ ይኮንክን ንስኺ። ንስኻ ከምኡ ይኮንካን፣ ኣነ ነግረካ ኣለኹ። ከምኡ ይኮንካን፣ ንስኻ ቃሉ ዝብለካ ኢኻ። ንስኻ ኪዳን ዘለካ ሰብ ኢኻ። ሃሌሉያ። ሕጂ ብዝተፈላለየ ትሓልፍ ትኸውን። ነገራት ከቢዱካ ይህሉ ይኸውን። ገለ ነገር ደው ኣቢሉኩም ይኸውን። ኣነ ይፈልጥን። ግን ኪዳን ኣለካ። ኣርጊጸ ነግረካ ኣለኹ። ንስኻ ኩነታት ዝብለካ ከምኡ ይኮንካን፣ ከምኡ ይኮንክን፣ ከምኡ ይኮናን። ኣምላኽ ዝበለና፣ ቃሉ ዝበለና ንሱ እዩ ሓቂ። ዳዊት ከምኡ ይኮነን። ኩነታት ዝበልዎ ንሱ ይኮነን። ክፉእ ልቢ ኢልዎ ኣይኮነን። ንስኻ ሓላፍነት ኣይትወስድን ኢኻ። ኣነ ደኣ ፈልጠካ እንደ ሓውኻ እንደ ኣነ እሞ ፈልጠካ። ብሓንሳብ ኣብ ሓደ ቤት ዓቢና ንስኻ ከምዚ ኢኻ። ኖ፣ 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 ኖ። ኩነታት ዝገለጸካ ንስኻ ከምኡ ይኮንካን። ሳኦል ተራእዩኻስ ደሓር ኢልዎ ዳዊት፣ ኖ፣ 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 ጎይታ ኢልዎ። ኣነ ኣብ ጉስነት ከለኹ ኢልዎ፣ ገለ ነገር እንስሳ እንተ ደኣ ወሲዱ ኣንበሳ፣ ኣንበሳ ጥራሕ ከዓ ኣይኮነን ኢልዎ። እንታይ ደኣ? ድቢ። ወለከ ድብን ኣንበሳን ክወስድ ከሎ ኣነ ኸዓኒ ከይደ ካብ ኣፉ የግድፎ ነበርኩ ኢሉ። ስለዚ እግዚኣብሔር ኣብቲ ኣለማሚዱኒ ኢሉ። ካብዚ ዘይተገዝረ፣ ካብዚ እሞ ኸዓ ከም ሓደ ከማታቶም ክገብሮ እዩ፣ ከናግፈኒ ድማ እዩ። ኣምላኽ ምስ ተቆሰዱስ በል፣ ኪድ በል ኣምላኽ ምሳኻ ኾነ ኢሉስ ክምርቆ ጀሚሩ። ደሓር ክኸይድ ኢሉ ዳዊት ከምዚ ምስ በለስ ረእይዎ፣ እቲ ስእሊ ምጽዎ እሞ ክኸይድ ምስ በለስ ተራእዮስ ሕንጫል ቆልዓ። ኣታ እዚ ሳበይ ክበጽሕ እዩ። ዳዊት፣ ዳዊት፣ ዳዊት ወዲ፣ ንዓ፣ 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 ንዓ። ንስኻ ከምኡ ኢልካ ውግእ ኣየቱን እዩ። ንዓ፣ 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 ኣምጽኻ። ድርዒ ኣምጽኡ፣ ኣምጽኡ። ተሃቦስ፣ ተተሰከሞስ ለካ እቲ ድርዒ ኣይኸይድን። ጎይታይ፣ እዚ ፈቲነዮ ከማን ኣይፈልጥን። ዘልመደንስ ካልእ እዩ እግዚኣብሔር። ኣታ ዘልመደካ ካልእ እዩ። ዘልመደካ ካልእ እዩ። ዘልመደካ እግዚኣብሔር ካልእ እዩ። ካልእ ኣልሚዱኒ ኣሎ። ካልእ ጸሎት ኣልሚዱኒ ኣሎ። ጾምን ጸሎት ኣልሚዱኒ ኣሎ። ቃሉ ልሚዱኒ ኣሎ እግዚኣብሔር። እዚ እሞ ኣይለመድክዎን ጎይታይ። እዚ ጌርካ እሞ ኣየኺደንን ከማን፣ እዚ ኣይስራሕካን እዩ ጎይታይ። እንታይ ክገብሮ እዚ ደኣ? ኣራግፍ ኣቢልዎ። ኢየሱስ ክርስቶስ ጎይታ እዩ። ዘልመዶ ወንጭፍ ኣለዎ፣ ዘልመዶ ስሙ ኣለዎ። እቲ ዝገርመኩም ዳዊት ንስም እግዚኣብሔር ዘለዎ ሓይሊ ብደንቢ ዝተረድኦ ሰብ እዩ። ሸውዓተ ግዜ ስም ኣምላኽ ጸዊዑ ኣሎ ኣብዚ ምዕራፍ እዚ። ሸውዓተ ግዜ ብፍጹም ንስም እግዚኣብሔር ዘለዎ ሓይሊ ዝተረድኦ ሰብ እዩ። ሃሌሉያ። ስም ኣምላኽ ድማ ትፈልጡ ኢኹም፣ ዘይግዝኦ የለን። በቃ ዘይንብርከኸሉ ስም ጎይታ ዘይንብርከኽ ነገር ኣሎ ድዩ? በቃ ብርኪ ዘበለ እኮ ኢልዎ። ብርኪ ዘበለ፣ ብርኪ ዘለዎ ዘበለሲ ነዚ ስም እዚ ይንብርከኽ እዩ። ድማ ኣብቲ ኣንበሳን ድብን ኣቢለ እየ። ስለዚ ጎይታየ እዚኣ በታ ትለመድኳ ትሕሸኒ ኢሉ። ብሩኻት፣ ዳዊት ኣብ በይኑ ዕዉት እዩ። ኣብ በይንኻ ዕዉት እትኾንካ ኣብ ጉባኤ ዕዉት ኢኻ። ኣብ በይኑ ዝተዓወተ ሰብሲ ኣብ ማእከል ጉባኤ ድማ ዕዉት እዩ። ዳዊት ኣብ በይኑ ምስ ኣንበሳን ድብን ተዓዊቱስ፣ ሕጂ ግን ምስ ኪዳን ዘለዎ ህዝቢ ኣብ ማእከሎም ኮይኑ እሞ ዕዉት እዩ። ኣብ በይንኻ ብጸሎት፣ ኣብ በይንኻ ብቃል ኣምላኽ፣ ኣብ በይንኻ ኣብ ውሽጢ ኮንካ ትገብሮ ዓወታትሲ ኣብ ኣደባባይ ንስኻ ከምኡ ኢኻ። ኣነ ነግረካ ኣለኹ፣ ጋራንቲ በካ ኣለኹ። ኣብ ኣደባባይሲ ዕዉት ኢኻ። ብበይኑ ዝተዓወተ ሰብሲ ኣብ ጉባኤም ዕዉት እዩ። ኣብ ማእከል ህዝብታት ዕዉት እዩ። ኢየሱስ ክርስቶስ ጎይታ እዩ። ዕዉት እዩ። ኣብቲ ተዓዊቱ እዩ። ኣብዚ ኣብ ህዝቡ ዘለዎ፣ ኪዳን ዘለዎ ህዝቢ ኣብ ማእከሎም መፂኡ እሞ ከመይ ዘይዕወት? ንሱ ከም ሓደ ካባታቶም እዩ ኢሉ። ኣነስ ኣንበሳስ ይፈልጦ እየ። ኩላትና ንፈልጦ፣ ቤት ገርግሽ ከድኩም ኣለኹም፣ ካልጋረዙ ከድኩም፣ ኣብ ዝተፈላለየ ትረኽብዎ ትኽእሉ ኢኹም። እንስሳ ኣንበሳ ድምፂ ተውፅኡ እንድሕር ደኣ ነቁዩስ፣ ከብቲ ትፈልጥወን ኢኹም፣ ኩለን ሽንቲ እየን ዝጅምራ። ፍርሒ ኣብ ውሽጠን እዩ ዝኣትወን። ኣንበሳ ኣይኮነን ካብ ኣፉ ከተግድፎ፣ ብጭሕሙ ክትሕዞሲ፣ ነቁዩ ከማንሲ ኣብ ውሽጥኻስ ገለ ዓይነት ፍርሒ እዩ ዝኣትወካ። ብጣዕሚ ድምፁስ ሓያል እዩ፣ ዘፍርሕ ነገር እዩ። ዳዊት ግን እዚስ ለሚድናዮ ኢና፣ ኪዳን ኣለና፣ በቃ ኣምላኽ ሒዝና ወፂና፣ ስም ኣምላኽ ሒዝና ወፂናሲ ሓፊርና፣ መዓስ ሓፊርና ንፈልጥ እዩ ዝብሎ ዘሎ ንጉስ። እግዚኣብሔር ዝተመስገነ ይኹን። ስለዚ ስም ኣምላኽ ብደንቢ ሓይሉ ዝተረድአ ሰብ እዩ ነይሩ። ንጸላኢ ከምቲ ኣምላኽ ዝረኣዮ ዝርኢ፣ ከምቲ ኣምላኽ ዝሪኦ ዝርኢ ሰብ እዩ። ዘይተገዝረ ፍልስጤማዊ፣ ኪዳን ዘይብሉ ሰብ እዩ ዝፈልጦ። ከምኡ እዩ ዝሪኦ። ከምቲ ኣምላኽ ዝሪኦ እዩ ዝሪኦ ንጸላኢ። ጸላኢና እኮ ሓንሳብ ሓንሳብ ነተዓባብዮም ምሽ? ገጀፍቲ ንገብሮም። ገጀፍቲ እኮ ኣይኮኑን። ከምቲ ኣምላኽ ዝሪኦ ተሪኢኻዮሲ ደቀቕቲ እኮ እዮም። ትፈልጡ ኢኹም ምሽ? ኣብ ዘኍልቍ ምዕራፍ 13 ሲ ከምዚ ኮይኑ፣ ሙሴ ሰለይቲ ልኢኹ። 12 ሰለይቲ ምስ ለኣኸስ ጸባን መዓርን እተውሕዝ ምድሪ ሰልዮማ። ፍረ ካብታ ምድሪ ሒዞም መጺኦም። ግን ኣመለኻኽትኦም ኣብቲ ብውስታይስ ተፈልዩ። ኣብታ ምድሪ እቲኣ ብጣዕሚ ረጓድ ምድሪ እያ። ስለዚ መዓርን ጸባን ድማ ተፍሪ እያ። ተፍሪ እኮ እያ ኢሉ። ግን ኣብኡ ዘለዉ ኣማሌቅ ደቂ ዓናቅ ኣብኡ ኣለዉ። ኣብ ኣዒንቶም ንሕና ክንርአ ከለናስ ከም ኣንበጣ ኢና። በቃ ስለዚ እታ ምድሪ እቲኣ ሙሴ ትትረፈና፣ በቃ ኣይንኺድ። እቲኦም ከ ካሌብን እያሱን ከ እቲኦም እንጀራና እዮም። እሳቶም ደኣ እታ ምድሪ ክትጽብቕ፣ እታ ምድሪ ረጓድ ጸባን ማዕርን ተውሕዝ፣ ጣዕሙ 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 እቲ ፍረ ናይቲ ምድሪ እኮ እዩ እዚ። ጣዕሙ ብልዑ እስኪ ብልዑ፣ ኣስካል ናይቲ ምድሪ እስኪ ጣዕሙ። እዚ ኣለዋ እታ ምድሪ፣ እዚአስ እንጀራና እዮም ንሳቶም። ኢየሱስ ክርስቶስ ጎይታ እዩ። እቲኦም ብገጀፍቲ ክርእይዎም ከለውስ እቲኦም ድማስ ብእንጀራ። ኢየሱስ ጎይታ እዩ። ከምቲ ኣምላኽ ዝሪኦም እዮም ዝርእይዎም። ከምቲ ኣምላኽ ዝሪኦም እዮም ዝርእይዎም። ዳዊት ድማ ንጸላእቱስ ከምቲ ኣምላኽ ዝሪኦም እዩ ዝርኢ ነይሩ። እግዚኣብሔር ዝተመስገነ ይኹን። ድማ ዳዊት ሽግር ክዓቢ ከሎ፣ ሽግር መሊሱ ክውስኽ ከሎስ መሊሱ ኣብ ኣምላኽ ትውክልቱ እዩ ዝዓቢ ዳዊት። መሊሱ እዩ ንኣምላኽ ዝወከሎ። ኤልያብ ጸኒሑ ናብ ንጉስ መጺኡ፣ ካብ ንጉስ ናብ ጎልያድ ሓሊፉ፣ እንዳ ዓበ ሽግር ክኸይድ ከሎስ ንሱ ድማስ መሊሱ ኣብ ኣምላኽ ዘለዎ ትውክልትስ ይዓቢ ነይሩ። በዓል ዳንኤል ትዝክሩ ኢኹም ምሽ? እቲ ሓዊ እቲ ጉሁር ይወስኽ ይበሃል፣ ይውስኽ። ምዕራፍ 3 ዳንኤል ኬድኩም ከተንብቡ ከለኹም ሽዑ እንታይ ኢሎሞ? ንጉስ ሆይ፣ ንሕና እቲ ነምልኾ ኣምላኽ ካብዚ ጌርካዮ ዘለኻ ከናግፈና እዩ። ንሕና ነዚ ዝገበርካዮ ምስሊ ኣይንሰግድን ኢና። መሊሱ እቲ ጓህሪ ምስ ወሰኸስ መሊሶም ንኣምላኽ ተኣሚኖሞ። ጎይታ ሆይ ስማዕ፣ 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 ወላ ከድሕነና እንተዘይፈትወ ኢና ንብለካ ዘለና። ዋላ ንሱ ከድሕነና እንተዘይፈትወ ንሕና ግን ሕጅም ስለ ንኣምኖ ነዚ ዝገበርካዮ ኣይንሰግደሉን ኢና። መጠን ሽግር ዝዓበየስ መጠን ንዑ ንኣምላኽ ወከልዎ። ዳዊት ከምዚ ዓይነት ሰብ እዩ ነይሩ። ሽግርና ክዓቢ ከሎስ እንታይ ኢና ንኸውን ንሕና? መሊስና ዶ ንኣምላኽ ምውካልና ነዕቢ ንኸውን? እንታይ ንገብር ንኸውን? ኢየሱስ ክርስቶስ ጎይታ እዩ። ድማ ንህዝቢ ኣምላኽ ምጽራፍ ንዳዊት ቀሊል ነገር ኣይነበረን። ንህዝቢ ኣምላኽ ስም ህዝቢ ኣምላኽ ምልዓልሲ ንዳዊትሲ ተራ ቃል ኣይኮነን። ነዚ ህያው ኣምላኽ ህዝቢ፣ ነዚ ናይ ኣምላኽ ህዝቢ ዝጸርፍ ኢሉ ቀሊል ኣይኮነን። ሳምታይምስ እኮ ንሕና እኮ ኣሕዋትና ክሕመዩ ከለዉ ኢዚ ወረ ንውስኽ፣ ቃል ንውስኽ፣ ድርቢ ይነብል። ውይ፣ እታ ሓፍቲ ድያ፣ ከምዚ እንድያ፣ ድርቢ ይነብል። ክንደይ ኮን ኮን ንኾን ሎሚ ከምኡ። ዋይ፣ ኣገልጋሊ፣ ውይ፣ ፓስተር ዮናስ ከምዚ እዩ ዝገብር። ኦይ፣ እሱ ኩሉ ግዜ ከምኡ እዩ። ድርቢ ክንደይ ኮን ንኸውን ሎሚ። ዳዊት ግን ናይ ኣምላኽ ህዝቢ ተጸዊዑ ማለት፣ ተጸሪፉ ማለት ቀሊል ኣይኮነን ንዕኡ። እዚ ዘይተገዝረ ፍልስጤማዊ ንህዝቢ ናይ ህያው ኣምላኽ ክጸርፍ፣ ንዑ ከባጩ፣ ብዛዕባኡስ ክዛረብ እዚ ዘይተገዝረ ሰብ። ኣሕዋተይ፣ ኣንደበትና ክንደይ ኮን ይኸውን ሰባት ከምኡ ዝገብር? ክንደይ ኮን ይኸውን ሎሚ ከምኡ ንገብር? ኣምላኽ ምሕረት ዶ ይግበር። ብጣዕሚ ቃል ሓይሊ ኣለዎ። ቃልሲ ሓይሊ ኣለዎ። ከምኡ ብለና ነይሩ ወዲ ገብረ ትማሊ። በቃ ዳውን እዩ ዝገብረካ፣ መሊስካ ኣይትርስዖን፣ መሊሱ ይጸቕጠካ። እስራኤላውያን ከምኡ እዮም ኮይኖም፣ መሊሶም ይጽቀጡ። ድማ ዳዊት ኣማኒ እዩ፣ መሊሱ እዩ ዝኣምኖ ንኣምላኽ። ከምዚ ኣማኒ እዩ፣ ናይ ኣምላኽ ኣማኒ፣ በቃ ትኽክለኛ ኣማኒ። ትማሊ ሳሲ ከምኡ ብለና ነይሩ። ኣልጽም እግዚኣብሔር ንመን ተጋህደሉ? ትኣምኖ ዲኻ? ከም ዝተጋህደልካስ ትኣምን ዲኻ ብለና ነይሩ። ያ ኣማኒ እዩ ዳዊት። ንኣምላኽ ኣምኖ እዩ። ብቐልጽም እግዚኣብሔር ይኣምን፣ ብስራሕ ኣምላኽ ይኣምን፣ ብግብርታቱ ይኣምን። እግዚኣብሔር ዝተመስገነ ይኹን። በይኑ ዝተዓወተ ጅግና። እግዚኣብሔር ዝተመስገነ ይኹን። ከም ዝበልኩኹም ድማ ስም ሓይሊ ኣምላኽ ዝተረድአ ሰብ። ስም እንታይ ዝተረድአ? ናይ ኣምላኽ ስም ሓይሉስ ዝተረድአ። ኣብዛ ምዕራፍ እዚኣ ሸውዓተ ግዜ ጠቒስወን ኣሎ ኢለኩም ኣለኹ። እተን ጥቕስታት ቀልጢፈ ክበኩም እየ፣ ሰዓተይ ስለ ዝኣኸለኒ። ቁጽሪ 26፣ ቁጽሪ 26፣ ቁጽሪ 36፣ ቁጽሪ 26፣ 36፣ 37፣ 45፣ 46፣ 47። 26፣ 36፣ 37፣ 45፣ 46፣ 47። ድማ ዝጥቀመሉ ኣጽዋርሲ ፍሉይ እዩ። ስም ኣምላኽን ወንጭፍን ካብ ናይ ካልኦት ዝተፈለየ ኣጽዋር። ካልእ ዝጥቀመሉ ኣጽዋር ዝዋጋእ ነገር፣ በሊሕ ነገር፣ ንሱ ግን ስም ኣምላኽ፣ ንሱ ግን ወንጭፍ። ኣነ ገርመኒ፣ ንምንታይ ከ ሓሙሽተ ገይርወን ዳዊትሲ? ሓሙሽተ ኣብታ ቁርባበሻስ ሓሙሽተ ልሙጻት ኣእማን ገይርወን፣ ጉዳመኛታት እየን። ቆጺሩ ድምጺወን፣ ሰለስተ ኣሕዋተይ ኣብ ውግእ ኣለዉ እሞ፣ እዘን ሰለስተ ሓሓደኦም፣ ሓንቲ ኸኣ ንዓይ፣ ሓንቲ ኸኣ ንጎልያድ። ቆጺርወን ድዩ ወላ ብምንታይ በፍልጦ እዩ ብምጽእወን? ሓሙሽተ ልሙጻት ኣእማን እዩ ዝብለን። ጉዳመኛታት እየን። ሽዑ እታ ሓንቲ ንጎልያድ ሃሪማትሉ። እተን ኣርባዕተስ ሓደኦም ዲሸር ገይርዎም ወላ ዝገርመኩም እዩ። ዝጥቀመሉ ኣፅዋርሲ ስም ኣምላኽን ወንጭፍ እምንን። እግዚኣብሔር ዝተመስገነ ይኹን። ድማ ተመክሮኡስ ካብ ካልኦት ዝተፈለየ እዩ። መንፈሱ ዝተመኮረ ሰብ፣ መንፈስ ኣምላኽ ዝተመኮረ ሰብ። ምስ ቅብኣት ምስ መፀ እኮ መንፈስ ኣምላኽ እዩ ዳይሬክትሊ ብኡ መፂኡ። ክድርኾ ጀሚሩ፣ ክደፍኦ ጀሚሩ፣ ክንቀሳቕሶ ጀሚሩ፣ ክብሎ ጀሚሩ። ስለዚ ተመክሮኡስ ካብ ካልኦት ሰብ ዝተፈለየ እዩ። እስራኤል ከምቲ ዝበልኩኹም ኣብ ተስፋ ቁርፀት እዮም ዘለዉ፣ ተጨኒቖም እዮም ዘለዉ፣ ተዋሒጦም እዮም ዘለዉ፣ ዳውን ኮይኖም እዮም ዘለዉ ብጎልያድ። ንሱ ግን ዝተፈለየ ኣፅዋር፣ ዝተፈለየ ጠማምታ፣ ስም ኣምላኽ ሓይሉ ብደንቢ ዝተረድኦ ሰብ ኮይኑስ ነቲ ውግእ ገጢምዎስ ሻምፒዮን ኮይኑ። ኢየሱስ ክርስቶስ ጎይታ እዩ። ንስኻም ከምኡ ኢኻ ሓወይ፣ ስም ኣምላኽ ዘለካ። ንስኻም ከምኡ ኢኺ፣ ስም ኣምላኽ ዘለኪ። ኣምላኽ ተስፋ ቆሪፅካ ከለኻ ዝሓድግ ኣምላኽ ኣይኮነን። ከም ዘለኻዮ ዝገድፍ ኣምላኽ ኣይኮነን። ትዝክሩ ኢኹም ምሽ? ኣብ ሉቃስ ወንጌል ምዕራፍ 24 ብኣንቢብና ክንውድእ ኢና። ምዕራፍ 24 ቁፅሪ 33። ሉቃስ 24 ኢለኩም ኣለኹ። ቁፅሪ 33 ዘላ ጥቕሲ ከነንብባ ኢና። እቲ ታሪኽ ስለ ትፈልጥዎ፣ ደቂ እቶም ሰብ ኤማሁስ ጎይታ ምስ ተታሕዘ መሰበለሲ ተስፋ ቆሪፆም ናብ ኤማሁስ እንዳኸዱ ከለዉ፣ ሽዑ ንሓድሕዶም እንዳተዛረቡ ጎይታ ምስኦም ተሓዊሱ እንዳኸደ፣ "እንታይ ኹም ትዛረቡ ዘለኹም?" ይብሎም። "ከላስኻ ኸዓ ጋሻ ዲኻ? ንሕና ረኺብና ዘሎ ተስፋ ዝገበርናሉ ንጉስና ክኸውን ድማ ዝሓሰብናዮ ድማ ሒዞሞ፣ ቀቲሎሞ፣ ካሲሮሞ፣ ከምዚ ገይሮሞ። ንስኻስ ኣብዚ ዓዲ ዝኸውን ዘሎ ዝፍፀም ዜናታት ኣይትፈልጦን ኣለኻ? ትፈልጦን ኣለኻ? ብዛዕባ ምንታይ እዩ?" ከምዚ እንዳተኸራኸሩስ ኣብቲ ናቶም መሕደሪ ኣብ ዓዶም ይበፅሕ እሞ መሲኑ ንሱ ድማ በሉ ከይደ ኣለኹ ኢሉ ክሓልፍ ምስ በለስ ግዲ ኢሎም ኣብቲ ቤት መሰእተውዎስ እዛ ጥቕሲ እዚኣ ትኸውን። በታ ሰዓት እቲኣ ተላዒሎም ናብ ኢየሩሳሌም ተመልሱ። እታ ዝበልዋ ረእዩ። ሽዑ ኣዒንቶም ተኸፊተን ኣብቲ ክስታይ ምስ ገበሮምሲ ኣለለይዎ። ቁፅሪ 31። ንሱ ግና ካባታቶም ተሰወረ፣ ንሓድሕዶም ከዓ እቲ ኣብ መንገዲ ክዛረበና ነተን ፅሑፋት ክትርጉመልና ከሎ ግዳ ልብና ይነደና ዶ ይነበረን ተባሃሃሉ። ቁፅሪ 33። በታ ሰዓት እቲኣ፣ ሕጂ እንታይ እዩ ዘሎ ሰዓቱ? ናይ ምሕዳር ሰዓት እዩ፣ ናይ ምድቃስ ናይ ምሸት ሰዓት እዩ ዘሎ። በታ ሰዓት እቲኣ ተላዒሎም ናብ ኢየሩሳሌም ተመልሱ። ልክዕ መሰለለይዎ ምስ ተገልጸሎም ብርሃን ብርህ ምስ በለሎምሲ፣ ሕጂ እሞ ኣብ ተስፋ ቆሪጽናሉ ዘለና ቦታ ኣይንድቅስን ኢና። ኣነ ነግረካ ኣለኹ ሎማዓንቲ። ገለ ነገር ሒዙካ ተዓጊትካ ደው ዝበልካ ተስፋ ዝቆረጽካ ሰብ ትህሉ ዶ ትኸውን ኣብዚ ጉባኤ? ኣብ ተስፋ ዝቆረጽካሉ እሞ ኣይትድቅስን ኢኻ። ኪዳን ኣለካ። ኪዳን ዘለዎ ህዝቢ ኣብ ተስፋ ዝቆረጸሉ ቦታ መደቀሲኡ ይገብሮን እዩ። ተስፋ ቁርፀት መደቀሲኡ ኣይገብሮን እዩ። ሎሚ ሊፍት ኣብ ክገብረኩም እየ ዝደሊ ኣሕዋተይ። ኣብ ተስፋ ዝቆረጽክሉ እሞ ኣይትድቅስን ኢኽን ነበር። እዞም ሰባት እዚኣቶም ተሲኦም በታ ሰዓት እቲኣ ለይቲ ከሎ ምሸት ከሎ ዝድቀሰሉ ግዜ ከሎስ በታ ሰዓት እቲኣ ተሲኦምሲ ናብ ኢየሩሳሌም ናብቲ ዝገደፍዎ ናብቲ ቦታኦም ክምለሱ ከለዉ ንርኢ። ኣብዚ ተስፋ ዝቆረጽናሉ ኣይንሓድረሉን ኢና። ኣብዚ ኣይድቀስን ኢሎም፣ ኣብዚ ኣይሕደርን እዩ። ኣሕዋተይ፣ ኪዳን ዘለዎ ሰብ ኣብ ተስፋ ዝቆረጸሉ ኣይድቅስን እዩ። ኣብ ተስፋ መቁረፂ ቦታ ኣይድቀስን እዩ። ነበር ኖሞር ኣብዚ ኣይንሓድርን ኢና ኢሎም። ኣይትሓድርን ኢኻ። ተስፋ ኣብ ዝቆረጽካሉ፣ ኣብ ዝተዓገትካሉ፣ ኣብ ዝተኸልከልካሉ፣ ኖ ኖ ኖ፣ ኪዳን ኣለካ እስኻ። ኪዳን ዘለዎ ሰብ ኢኻ። ኪዳን ዘለዎ ሰብ ተስፋ ቆሪጹ ኣይሓድርን እዩ። ኣብኡ መሕደሪኻ ኣይትገብሮን ኢኻ። ኢየሱስ ክርስቶስ ጎይታ እዩ። ከምዚ ዓይነት ሰብ እንተ ደኣ ኣለኹም ሎማዓንቲ ኣነ ብለኩም ኣለኹ፣ ንሱ መሕደሪኹም ኣይኮነን። ንሱ መሕደሪኺ ኣይኮነን፣ መሕደሪኻ ኣይኮነን። እንታይ ኮን ይኸውን ሎሚ ዓቢ ናትካ? እንታይ ኮን ይኸውን? ናብራ ዶ ይኸውን? ሕማም ዶ ይኸውን? ኤና ዓይነት ሽግር ኮን ይኸውን ሎሚ ጎልያድ ኮይኑ ኣብ ቅድሜኻ ተስፋ ቁሪጹ ሒዙካ ዘሎ? ንሱ ናትካ መሕደሪ ኣይኮነን። ሎሚ ክወድቕ እዩ። እዚ ቃል እዚ ስልጣን ኣለዎ እብለካ ኣለኹ። ከመቀባብላኻ እዩ። እዚ ቃል እዚ ስልጣን ስለ ዘለዎ ክወድቕ እዩ፣ ነግረካ ኣለኹ። ክወድቕ እዩ እብለካ ኣለኹ። ኣብቲ ኣብ ውልቁ ዝተዓወተ ዳዊት ኣብ ውልቂ ብውልቂ ኣብ ውሽጢ ክትዕወት ኢኻ። ኣብ ውሽጢ ኣብ ውልቂ እንድሕር ተዓዊትካ ድማ ኣብ ኣደባባይ ዕዉት ኢኻ። ኣብ ኣደባባይ ጅግና ኢኻ። ኣብ ኣደባባይ ንስኻሲ ኪዳኑ ዝገልጽ ናይ ኣምላኽ ስም ልዕል ዘብል ሰብ ኢኻ። ሃሌሉያ። ኣብ እስራኤል ኣምላኽ ከም ዘሎ ክፍለጥ ኢሉ። ኣብ እስራኤል፣ ኣብዚ ካልጋሪ ከተማ፣ ኣብዚ ዝተምልኸሉ ዘለኻ ጴንኤል ቤተ ክርስቲያን ኣምላኽ ከም ዘሎ ክትገልጽ ኢኻ። ንስኻ ተስፋ መቑረጺ ቦታ መሕደሪኻ ኣይኮነን። ኢየሱስ ክርስቶስ ጎይታ እዩ። ብኸምዚ ዓይነት ትሓልፉ ሰባት ኣነ ነግረኩም ኣለኹ። እዚ ቃል እዚ ኣብ ህይወትካ ስልጣን ኣለዎ። እዚ ቃል እዚ ኣብ ህይወትክ ስልጣን ኣለዎ። ንስኻ ናይ ኪዳን ሰብ ኢኻ። ድማ ንሱ ዝሓስበልካ ሓሳብ ይፈልጦ እዩ። ንሱ መፈጸምታ ዘለዎ ናይ ደሓን እምበር ናይ ክፉእ ኣይኮነን። ንሱ ሓሳብ ሰናይ እዩ ዝሓስበልካ ንሱ። ሃሌሉያ። ኩላትና ተሲእና ክንጽሊ ኢና። እግዚኣብሔር ይባረኽ። ንሱ ዝሓስበለይ ሰናይ እዩ። ንሱ ሰናይ እዩ። ንሱ ንዓይ ሰናይ እዩ። ንሱ፣ ሃሌሉያ፣ ኣነ ናይ ኪዳን ሰብ እየ በሉ። ኪዳን ዘለኒ ሰብ እየ ኣነ። ተራ ሰብ ኣይኮንኩን። ኣነ ተራ ሰብ ኣይኮንኩን። ኣነ ተራ ሰብ ኣይኮንኩን። ከምቶም ተራ ኣይኮንኩን ኣነ። እዚ ጎልያድ እሞ ክወድቕ ኣለዎ። ናተይ ጎልያድ እሞ ሎሚ እዩ ዝወድቕ በሉ። ሎሚ ክትወድቕ ኢኻ በልዎ። ንዓይ እሞ ኣይትኽልክለንን ኢኻ በልዎ። እንታይ ይኸውን ዝኽልክለካ? እንታይ ይኸውን ዝሕዘካ? እንታይ ይኸውን ደው ዘብለካ ዘሎ ኩነታት? ሕማም ዶ ይኸውን? ሽግር ዶ ይኸውን? ናብራ ዶ ይኸውን? ቁጠባ ዶ ይኸውን? እንታይ ኮን ይኸውን? ናይ ስድራ ቤት ዶ ይኸውን? ናይ ውልቅኻ ኩነታት ዶ ይኸውን? በቲ ትሓልፎ ዘለኻ ናብራ ዶ ይኸውን? ሎሚ ግን እነግረካ ኣለኹ፣ እዚ ጎልያድ እዚ ክወድቕ እዩ። እዚ ጎልያድ ኮይኑ ዝሕዘካ ነገር ክወድቕ እዩ። ተስፋ ዘቑረጸካ ንሱ መሕደሪኻ ኣይኮነን። ሎሚ ቶባ በሎ፣ ቶባ፣ ንስኻ ተስፋ ዘቑረጽካኒ፣ ዘድከምካኒ መደቀሲየይ ኣይኮንካን። ሎሚ ንስኻ መሕደሪየይ ኣይኮንካን በሎ። ኣነ ኣብዚ ተስፋ ዝቆረጽኩሉ ኣይድቅሰሉን እየ፣ ኣብዚ ኣይሓድረሉን እየ በሎ። ብሽም የሱስ ክርስቶስ እጸሊ ኣለኹ። እግዚኣብሔር ኣምላኸይ፣ ኣብዚ ጉባኤ እዚ ሎማዓንቲ እግዚኣብሔር ህዝብኻ ሊፍት ክትገብሮ እግዚኣብሔር ከተልዕሎ እግዚኣብሔር ኣምላኸይ፣ ሎሚ ኣብቲ እግዚኣብሔር ዝሓዞ ዘበለ፣ ኣብቲ ዘሸገሮ ዘበለ፣ ኣብቲ ዝኸበዶ ዘበለ ሎሚ ኢድካ ክትዝርግሕ ሎማዓንቲ እግዚኣብሔር፣ ሎሚ ጎልያድ ክወድቕ እግዚኣብሔር፣ ጎልያድ ኮይኑ ዝሕዞ ዘበለ ኩሉ ክስበር ሎማዓንቲ እግዚኣብሔር፣ መለክዒና ዝሰበረ፣ ናትና ስታንዳርድ ዘውደቐ ዘበለ ኩሉ ሎሚ ብሽም የሱስ ክወድቕ እጽሊ ኣለኹ። ይውደቕ እብል ኣለኹ በኢየሱስ ስም ስልጣን። ይውደቕ ብሽም ስልጣን ወዲ ኣምላኽ። ይውደቕ ብሽም የሱስ ክርስቶስ፣ ይውደቕ እብል ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። እንታይ ኮን ይኸውን ደው ኣቢሉካ ዘሎ? ናይ ኣሕዋትካ፣ ናይ መገላገልትኻ፣ ናይታ ምሳኻ ትነብር፣ ናይቲ ምሳኻ ዝነብር ሰብ ዶ ኸውን? እንታይ ኮን ይኸውን ሒዙካ ዘሎ? ቃላት ዶ ይኸውን? ሃሌሉያ። ሎማዓንቲ ግን እዚ ነገር እዚ ክወድቕ ኣለዎ። እዚ ክወድቕ ኣለዎ ብሽም የሱስ ክርስቶስ። እዚ ክስበር ኣለዎ። ኣነ እሞ ኣይተሓዝን እየ። ኣነ እሞ ብኩነታት ኣይተሓዝን እየ። ኣነ ደው ዝብል ሰብ ኣይኮንኩን። ኣነ ተስፋ ቆሪጹ ዝድቅስ ሰብ ኣይኮንኩን። ኣነ ኪዳን ዘለኒ ሰብ እየ በል። ኣነ ናይ ኪዳን ሰብ እየ በል። ኣነ ናይ ኪዳን ሰብ እየ በል። ኣነ ናይ ኪዳን ሰብ እየ። ሃሌሉያ፣ ሃሌሉያ፣ ሃሌሉያ። የስ መንፈስ ቅዱስ፣ የስ እግዚኣብሔር ኣምላኸይ፣ የስ ሃሌሉያ። እግዚኣብሔር ንገሌኻትኩም ክቐጽረኩም እዩ፣ ንገሌኻትኩም ክኽልለኩም እዩ፣ ንገሌኻትኩም ከውጻኩም እዩ፣ ንገሌኻትኩም ካብቲ ተታሕዝኩምዎ ነገር ክፈትሓኩም እዩ፣ ከሳግረኩም እዩ እግዚኣብሔር። ሃሌሉያ፣ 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 ሃሌሉያ። ህዝቡ ይቐጽር እዩ እግዚኣብሔር። ቀጽሪ ይኾነካ እዩ፣ ቀጽሪ ይኾነካ፣ ደጀን ይኾነካ እግዚኣብሔር። የስ፣ ሃሌሉያ። ቀጥሪ ሰርተ ንዓኻ ከምዚ ሓወይ፣ ንዓኺ ከምዚ፣ ንዓኺ ከምዚ እግዚኣብሔር። ይዝመር ኢለ። ኢየሱስ ኩሉ ይምረኛ። ከነግህትካ እኔን አውጥቶኛል። እስኪ እንዳዘመርና ከለና ምናልባት ነዚ ቃል እዚ ኣነ ብህይወተይ ከግዝኦ ደሊ እየ ትብሉ ኣሕዋት፣ ጎይታ የሱስ ክርስቶስ ክትቅበልዎ ትደልዩ ሰብ ኣሕዋት እንተ ደኣ ኣለኹም ኮይንኩም፣ ንዓኻትኩም ዕድል ክንበኩም፣ ክንጽልየልኩም ወይ ምሳኻትኩም ዝመጹ ኣበራትዕዎም። ንመጀመርታ ግዜ እየ መጽየ፣ እዚ ቃል እዚ ምላሽ ክህቦ ደሊ ኣለኹ ትብሉ ኣሕዋት፣ እትደልዩ ጎይታ ክትቅበሉ ዝወሰንኩም ኣሕዋት እንተ ደኣ ኣለኹም ኮይንኩም፣ ንዓኻትኩም ክጽሊ፣ ንዓኻትኩም ዕድል ክበኩም። ጥበቃ፣ ጥበቃ ያስገርመኛል። ከክፉ ሁሉ፣ ሁሉ አድነኛል። ከክፉ፣ ከክፉ ሁሉ፣ ሁሉ አድነኛል። ኣሜን። ከጭቃ እኔን አውጥቶኛል። ቅጥር ሰርተህ እኔን ከበህ፣ ንመወዳእታ፣ ሃሌሉያ፣ እንደ ዓይነ ብሌን ተጠንቅቀህ፣ ኣእዳውና ዘርጊሕና ንመወዳእታ ግዜ፣ ሃሌሉያ። አቤት ጥበቃ፣ ጥበቃ ያስደንቀኛል። ኦሆ፣ ከክፉ ሁሉ አድነኛል። እግዚአብሔር መሪ ነው፣ ሁሌ ይመራኛል። ከረግረግ ከጭቃ እኔን ያወጣኛል። ሰላሙ መንገድ የሚመራ የታመነ አምላክ ይድረሰው ምስጋና። ሃሌሉያ። እስኪ ብጭብጨባ ብእልልታ ነዚ ጎይታ እዚ ንመወዳእታ ነኽብሮ። እግዚኣብሔር ይባረኽ። ሃሌሉያ። ኣሜን። እግዚኣብሔር ይባረኽ። ኣእዳውና ንዘርግሕ እሞ ኣመስጊንና በረኸት እግዚኣብሔር ክንወጽእ ኢና። ጎይታ ስለ ዝጸንሓና ግዜ ኩሉ ነመስግነካ ኣሎና። እድል ስለ ዝሃብካና ኣብ ቅድሜኻ ክንርከብ፣ ክንኣጥነልካ፣ ክነመስግነካ፣ እግዚኣብሔር ክንዝምረልካ፣ ክነምልኸካ ጎይታዬ፣ እድል ስለ ዝሃብካና፣ እዚ ጸጋ፣ እዚ ምህረት ስለ ዝረኸበና ተመስገን። ቃልካ ክንሰምዕ እግዚኣብሔር ኣቦዬ፣ ኣብ ትሕቲ እግርኻ ኮፍ ክንብል እግዚኣብሔር ኣቦዬ፣ እዚ ምህረት ስለ ዝኾነልና እውን ስምካ ንባርኾ ኣለና። ብሽም ኢየሱስ ክርስቶስ እግዚኣብሔር ኣቦዬ፣ ሎሚ ዝሰማዕናዮ ቃል ኣብ ልብና ብመንፈስ ቅዱስ ክሕተም፣ 30፣ 60፣ 100 ድማ ኣብ ህይወትና ክፈሪ ንጽሊ ኣሎና። ስለ ዝጸንሓና ግዜ ኩሉ ስምካ ይባረኽ። እግዚኣብሔር ብመዓልቲ ጸበባ ይስማዕኹም። ስም ኣምላኽ ያዕቆብ ልዕል የብልኩም። ካብ መቕደስ ረድኤቱ ይስደደልኩም፣ ካብ ጽዮን ከኣ ይደግፍኩም። ንመስዋእቲ ብልኹም ዘበለ ኩሉ ይዘክሮ፣ ንመስዋእቲ ምህራርኩም ይቀበሎ። ሰሙንኩም ዝተባረኸ ይኹን። ኣምላኽ ባርኩም። ብሰላም ኪዱ። ነፍሰይ።